መጀመርያ ኣብ ኩሉ ቦታ ዘለኹም። طيب، بارك الله فيكم. ምናልባት ኣብ ዝተፈላለየ ክከፋፈል ይኽእል እዩ። ላይፍ ኮች ብመሰረት ንሕና ከም ሙስሊሚን ነቲ ላይፍ ኮች ክንሪኦ ከለና፣ መቸም ዝኾነ ዓይነት ትምህርቲ ኣስተምህሮታት ከነብሎ ንኽእል ኢና፣ ማለት ክንጥቀመሉ ንኽእል ኢና። ትምህርቲ እዩ። ትምህርቲ እዩ፣ ከም ሓደ ናይ ትምህርቲ ዘርፍ ወይ ከዓ ከም ሓደ ናይ ትምህርቲ ክፍሊ ጌርካ ክትሪኦ ትኽእል ነገራት ኣለዎ። ግን ዝኾነ ዓይነት ትምህርቲ፣ ዋላ ኣብ ሳይንስ፣ ንኣብነት ሕጂ ሳይንስ ክትመሃር እንድሕር ኮንካ፣ ኣብቲ ናይ ሳይንስ ትምህርቲ ትመሃሮ ብዙሕ ነገር ኣሎ፣ ግን ኩሉ ትቕበሎ ማለት ኣይኮነን። ንኣብነት ወዲ ሰብ ካብ እንተኣሽሙ ካብ ሓይዋን እዩ መፂኡ፣ ካብ እንስሳ እዩ መፂኡ። ወዲ ሰብ ኣፈጣጥርኡ ካብ መጀመርታ ካብ ህበይ ዓይነት እዩ መፂኡ። ገለመታት ዝብል ኣስተምህሮ ኣይትቕበሎን ማለት እዩ። ሶ ብዙሕ ነገራት ክህልው ይኽእል እዩ ዘይትቕበሎ፣ እቲ ትቕበሎ ጥራሕ ኢኻ ትወስዶ ማለት እዩ። ነዚ ኣብዚ ናይ ላይፍ ኮች ድማ ከምኡ ትቕበሎ ነገራት ክህልው ይኽእል እዩ፣ ዘይትቕበሎ ነገራት እውን ክህልው ይኽእል እዩ ማለት እዩ። ስለዚ ኣብዚ ሎሚ ገኒንዎ ዘሎ ግን እቲ ላይፍ ኮች ዝኾነ ትምህርቲ ክመጽእ እንከሎ መጀመርያ እቲ መሰረት ናቱ ክትሪኦ ክትክእል ኣለካ ማለት እዩ። መሰረታዊ እዚ ነገር፣ እዚ ትምህርቲ እዚ ካብ ምንታይ ተበጊሱ ዝመጸ እዩ? ካብ ምንታይ እዩ ዝብገስ ዘሎ ኢልካ ናይ ግድን ክትሪኦ ኣለካ ማለት እዩ። ስለዚ ነቲ ትምህርቲ ምስቲ ናትካ ናይ እስልምና ኣካይዳ ኣስተምህሮን ምስኡ ንኽትሪኦ ስኒ መሰረታዊ ናይቲ ትምህርቲ ኣመጻጽኡ ከመይ ኢሉ እዩ መጺኡ እዚ ኣስተምህሮ እዚ? ሃል ምስቲ ሃይማኖትና ይጠቕመና ድዩ ንዓና? ወይስ ምስቲ ሃይማኖትና ዝራጸም ነገር ድዩ? ወይስ ንኻልእ ሸርሕታት ተባሂሉ እውን ዝመጸ ድዩ? ስለዚ ብብዙሑ መንገዲ ክትሪኦ ዝግባኣካ ነገራት ኣሎ ማለት እዩ። ምኽንያቱ ኣብዚ ግዜ እዚ ሕጂ ብጣዕሚ ብዙሕ፣ ማለት ብዙሓት ሰባት ሒዞሞ እውን እንተለዉ፣ ብፍላይ ኣብ ኤርትራውያን ከወላ ውሕድ ይኹን እምበረይ፣ ግን ኣብ ካልእ ብዙሕ ክንሪኦ ንኽእል ኢና። ስለዚ ላይፍ ኮች መጀመርያ እቲ እንታይ ማለት እዩ ገለ ዝብል ነቲ ምስጠላሓት ናቱ ትርጉም ናቱ ናይቲ ላይፍ ኮች፣ ብምንታይ ከ ክጠቕመና ክእል፣ እንታይ እዩ ስርሑ ገለ ዝብል፣ ሎማዓንቲ ጋሻ ሒዘልኩም መፅእ ኣለኹ። ኑር። السلام عليكم ورحمة الله وبركاته። نور، كيف الحال؟ وعليكم السلام ورحمة الله وبركاته. السلام عليكم جميعا، حياكم الله. الله يسلمك نور። መቸም إن شاء الله ربنا ينورك يعني፣ ኣብቲ ዘለኽዮ ረቢ ከዓ ይወስኸልኪ። ሕጂ ኑር፣ ፍዕለን ንሕና ናይ ሎማዓንቲ ሒዝናዮ ዘለና መደብ ኣብቲ ላይፍ ኮች ዝበሃል ሎሚ ብጣዕሚ ብብዙሕ ሰባት ሒዞሞ ዘለውን ክንፈልጦ ዘይከኣለ ሰብ እውን ክኸውን ይኽእል እዩ። ምኽንያቱ ገለገለ ነገራት ኣሎ ሕጂ መዓር ዘለዎ፣ እንታይ ሽሙ ስኒ ከይጠዓምካዮ ውሽጢ ከይረኣኻዮ ዘይትፈልጦ ነገራት ክህልው ይኽእል እዩ እሞ ብዙሕ ሰብ እውን እቲ ውሽጡ እንታይ ምዃኑ ዘይፈለጠ ክህልው ይኽእል። ስለዚ ብመጀመርታ እስኪ እንኳዕ ደሓን መጻእኺ ይብለኪ። መቸም ነዚ ናይ ሎም መዓልቲ ብዛዕባ ላይፍ ኮች ክንዘራረብ ከለና፣ ፍዕለን ኣብዚ ሕጂ ዝኾነ ዓይነት ናይ ሰባት ተኣሽሙ ኣይነልዕልን ኢና፣ ንሰባት ኢልና ኸ ኣይኮናን፣ ንግለሰባት ዝገብሩ ወይ ገለ ኣይኮነን። ኣብዚ እከለ እከለ ከምዚ ገይሩ ኢልና ዘይኮንና ስኒ እቲ ኣስተምህሮ ባዕሉ ወይ እቲ ተግባር ባዕሉ ስኒ እንታይ እዩ፣ ካበይ መፅዩ፣ لازم يكون عندنا علم ብዛዕባ እዚ ጉዳይ ሲ ክንፈልጥ ስለ ዘለና ዘዋፅኣና ከዓኒ ክንገብር ንኽእል ማለት እዩ። ስለዚ እንሻ ኣላህ ኑር እንኳዕ ደሓን መጻእኺ። እስኪ ክንጅምር፣ ኑር፣ እቲ ትርጉም ንባዕሉ፣ ላይፍ ኮች ክንብል ከለና ስኒ ከም ሓደ ተቐሚጡ ስለ ዘሎ ኣብቲ ቅድሚኻ እዚ ላይፍ ኮች ክበሃል ከሎ እንታይ ማለት እዩ ላይፍ ኮች ብመሰረቱ? ካብቲ ምስጠላሕ ተኣሽሙ ክንጅምር፣ ካብቲ ወርድ፣ ካብቲ ከሊማ ክንጅምር ማለት እዩ። طيب، بارك الله فيك. تفضلي. إن شاء الله. بارك الله فيك أستاذ ኣደም። እንኳዕ ደሓን ጸናሕኩም ካብለኩም ንኩላትኩም። الله يجزيك الخير። ከምዚ ጌርካ ነዚ ነገር እዚ ضوء ክትህቦ ዝቐረብካ ማለት ነቲ ሙጅተማዕና ክፈልጦ። ኣነ ክጅምር ተኮይነ ብዛዕባ ላይፍ ኮች፣ ላይፍ ኮች ንእሽተይ ፓርት ናይቲ ዓብይ ናይ ኮቺንግ ኢንዳስትሪ እዩ። ሕጂ ኮቺንግ ኢልና ኢና ብኣድረስ ንገብሮ ብሓፈሻ ማለት እዩ። ምክንያቱ ኣብ ላይፍ ኮች ጥራሕ ዝተሓፀረ ኣይኮነን እቲ ነገር። ብዘይካ ላይፍ ኮች እንታይ ኣለና መሲልካ ኡስታዝ ኣዳምሶን? ማይንድሴት ኮች ኣሎ፣ ኮንፊደንስ ኮች ኣሎ፣ ካልእ ብዙሕ ዓይነት ኣሽማት ይህብዎ እዮም ንሳቶም። ግን ብሓፈሻ ሕጂ እቲ ኮቺን ኢንዳስትሪ ሲ እንታይ እዩ? ሕጂ መሰለን ኣብዚኣ ናይ ላይፍ ኮች ጥራሕ ተመፂኻ ኮች ክበሃል ከሎ ኣሰልጣኒ እንድዩ። ላይፍ ኮች እታ ዝዓበየት ከምዚ ግፍሕ ድበለት ፈትፋዳ ድኾነት ሙስጠላሕ እያ ወይ ከዓ ቦታ እያ ካብዚ ኩሉ። ላይፍ ኮች ክብሉ ከለዉ ንሳቶም እንታይ ማለት እዩ? ናይ ህይወት ኣሰልጣኒ ማለት እዮም ክጅምሩ ከለዉ። ኣብቲ ናይ ማይንድሴት ኮች እንተኸይድካ ከዓኒ ናይ ኣተሓሳስባ ኣሰልጣኒ፣ ሜንታል ኮች እውን ይብሉ፣ ናይ ስነ ኣእምሮ ኣሰልጣኒ። ቀፂልና ኣብታ ሓንቲ ክብላ ዝፀናሕኩ ናይ ኮንፊደንስ ኮች፣ እቲ ናትካ ኮንፊደንስ ኣሰልጣኒ እንዳበሉ እዮም ዝኸፋፍልዎ ማለት እዩ። ሕጂ ከምታ ድበልካ ኣስታዝ ኣዳምሶን፣ ንሕና እቲ ትምህርቲ ካበይ ይመፅእ? ንሕና ኣስለን ኣብቲ ናትና ዲን ዝኾነ ይኹን ትምህርቲ ድዩ ማዕሉማት ድዩ ክመፅእ እንከሎ፣ ኡሚርና ኣን ነተበየን፣ ያዕኒ ማለት መሰረት እንድሕር ኣልይዎ ኮይኑ መሰረቱ ካበይ እዩ? መን እዩ ነዚ ትምህርቲ ኣምፂዎ? ዕላምኡ ከ እንታይ እዩ ዝብል ሕቶታት ንዓና ኣገዳሲ እዩ ማለት እዩ። ስለዚ ብመልክዕ ዴፊኒሽን እንተርኢናዮ ከምዚኣ ድበልናያ ኣሰልጣኒ ማለት እዩ። ብመልክዕ ካበይ መፂኡ እንተ ደኣ ርኢናዮ ከዓ ክንሓቶ ዘለና ሕቶ እዩ። ሕጂ እንተ ክንቅፅል ኮይና ኣብቲ ካበይ እዩ መሰረቱ ናይቲ ትምህርቲ ኢና ክንኣቱ። ክቕፅል ኣብኡ ወላ ከመይ ሰብ? እዋ፣ ማ ምሽክላ፣ ፅቡቕ። ስለዚ ማለት እቲ ትርጉሙ ፈሊጥናዮ ኣለና ማለት እዩ። ኣሰልጣኒ ናይ ስነ ኣእምሮ ናይ ዝተፈላለዩ ከም ዝሃብክና፣ ግን ሕጂ ብመሰረቱ ንደቂ ሰባት ከየድልዮም ድዩ? ኣሰልጣኒ የድልዮም ድዩ ኣብ ስነ ኣእምሮ? ኣብኡ እውን ክንመፅእ ኢና ማለት እዩ። ግን እስኪ ብኸመይ ተጀሚሩ እዚ? ካበይ መፂኡ? መን ይምፅእዎ? ብምንታይ ተዘርጊሑ ዘሎ ማለት እዩ? እቲ ኣስተምህሮ ንባዕሉ ዝመፀሉ ምንጭ። ትፈደሊ፣ ቀፅሊ ብሽሪ። طيب، إن شاء الله. بارك الله فيكم. እዚ ሕጂ ኩሉ መብዛሕትኡ ግዜ እንተ ደኣ ርኢናዮ፣ ኣብዚ ሕጂ እዋን ቅርብ ኢልና ከነጽንዖ እንተ ደኣ ፈቲና፣ በዚ በጺሕናዮ ዘለና ማለት እዩ። ኣብ ትሕቲ ዓቢ ጽላል እዩ ዘሎ ኩሉ እዚ ምንቅስቃሳት እዚ። ሕጂ ብዘይካ ናይ ኮቺንግ ኢንዳስትሪ፣ ካልእ እዚ ናይ ሰልፍ ሄልፕ ንብሎ ኣብ ትሕቲኡ። ኢንዳስትሪ ዝብል ዘለኹ ከዓኒ ትርጉም ኣለዎ እዩ። ምኽንያቱ ሕጂ ብዙሕ ሰብ ኢንዳስትሪ ምዃኑ እውን ኣይፈልጦን እዩ ዘሎ። ግን ደሓን ንቕድሚት ከድና ምናልባሽ ነብርሆ ንኸውን እዚ። ኣብ ትሕቲ ናይ ሓረከት ኣልዓስር ኣልጀዲድ ዝበሃል ወይ ከዓ ናይ ሓድሽ ዘመን ምንቅስቃስ ወይ ከዓ ኒው ኤጅ ሙቭመንት ዝበሃል ኣብ ትሕቲኡ ኮይኑ እዩ ዝጓዓዝ ዘሎ እዚ ማለት እዩ። እዚ ናይ ሓድሽ ዘመን ሙቭመንት ዝበሃል ከ እንታይ እዩ እንተ ደኣ ኢልና፣ ሓደ ምንቅስቃስ ኮይኑ ንኹሉ ንህዝቢ ዓለም ኣብ ትሕቲ ሓንቲ ዓይነት እምነት ወይ ከዓ ኣብ ትሕቲ ሓንቲ ዓይነት ኣተሓሳስባ ብሓፂሩ ከእቱ ዝደሊ ዘሎ ምንቅስቃስ እዩ። እዚ ምንቅስቃስ እዚ ኣብቲ ናቱ ዴፊኒሽን ዲፋይን ክገብርዎ ከለዉ፣ ካብ ኩሉ ዓይነት ወሲዱ ንሰባት ኣተሓሳስባ ማለት እዩ፣ እንታይ ዝበሃል ድገብር፣ ድህብ ወይ ከዓ ማዕፅኡ ዝኸፍት፣ ሰባት ሲ ካብቲ ፀቢብነት ናይ ሃይማኖታት ወይ ከዓ ንነገራት ብፍርዲ ካብ ምኻድ ክወፁ ኣለዎም ዝብል ዓይነት ኣተሓሳስባ ሒዙ እዩ ዝመፅእ እዚ ኒው ኤጅ ሙቭመንት እዚ። ካብ ዝምስረት ዳርጋ 60 ዓመት ገለመለ እዩ ተገበረ። ሕጂ እቲ ዕለታት ኤግዛክትሊ ይዝክሮ እንደለኹ፣ ግን ናይ ሓፂር እንታይ ዝበሃል እዩ፣ ነዊሕ ኣይገበረን። እዚ ይመስል። ዳሕራይ ክመፅእ እንከሎ፣ እዚ ኩሉ ሕጂ ኣበይ እዩ ተመስሪቱ? ኣብ ዌስት እዩ ተመስሪቱ። ንዕኡ ባይታ ዝፈጠረ ግን ቅድሚኡ ዝነበረ ካልእ ብዙሕ ዓይነት ኣይዲዮሎጂታትን ፍልስፍናታትን ኣሎ እዩ። ሕጂ እቲ ትምህርትታት ከመይ እዩ ዝመስል ወይ ከዓ እንታይ እንዳበለ እዩ ንሰብ ዝቐርብ እንተ ደኣ ኢልና፣ ኣብ ኣቀራርብኡ ብመልክዕ ሰልፍ ዲቨሎፕመንት። ሕጂ እቲ መእተዊ እዚ እዩ። ሓደ ላይፍ ኮች ኣብ ህይወት ከሰልጥነካ ክብለካ ከሎ እንታይ እዩ ዝብለካ? ኣብ ህይወትካስ ክተመዓራሪ፣ ሩቲን ናትካ ክትቅይር፣ ከምዚ ክትቅይር ኢሉ እዩ ዝጅምር እቲ መንገዲ ማለት እዩ፣ እቲ ጉዕዞ። ስለዚ ሰብ እንታይ እዩ ትርኢ? ኣብ ህይወቱ ለውጢ ከምፅእ ደሊ ኣሎ። ኣብ ስርሑ ክምዕብል ደሊ ኣሎ። ኣብ ናቱ ዓላቃት ናቱ ከመሓይሽ ደሊ ኣሎ። ስለዚ ኮች የድልየካ እዩ ይበሃል ማለት እዩ። ስለዚ ኣብ ከምዚ ዓይነት ናይቲ ናይ ዓንኬል ናይ ኮቺንግ ኣብኡ ይኣቱ ማለት እዩ እቲ ሰብ። ግን እቲ ነጥቢ ዘሎ ሕጂ እቲ ትምህርትታት ሲ ካበይ እዩ ዝመፅእ? ወይ ሓደ ሰብ ኣነ ብቑዕ ኮች እየ ክብል እንተኮይኑ ሲ እንታይ እዩ ዘድልዮ ድብል ሕቶ እንተ ደኣ መፅዩ፣ ኣብቲ ኮቺንግ እዚኣ ናይ ኑር፣ ዓለም ናይ ኮቺንግ ኑር፣ ምናልባት ኦፕን ዶር እዩ። ኑር ምሳይ ኣለኻ? እቲ እዞም ኮች ዝገብር ሰብ፣ እንታይ ዓይነት ክራይቴርያ፣ እንታይ ዓይነት እዮም እዚኦም? ከመይ ጌርና ንፈልጦም እዞም ኮች ዝገብሩ? ወይ ከዓ እንታይ ዓይነት ትምህርቲ ዝወሰዱ እዮም? ገለ ንዝብል እስኪ ድሓር ኣፅንሕ ኣቢልና፣ ኣብ ድሓር ክንዛረበላ። ግን ኣብቲ መጀመርያ ሕጂ፣ ምስቲ ናይ ላይፍ ኮች ንኣብነት ሕጂ 60 ዓመት ገይሩ ንብሎ ኣለና ምሽ? ሕጂ 60 ዓመት ክገብር እንከሎ፣ ኣይ ቲንክ እቲ ኣስተምህሮ ናይ ላይፍ ኮች እንድሕር ውሽጡ ቁሩብ ክንኣትው እሞኒ፣ እቲ ኣስተምህሮታት ናይ ላይፍ ኮች እንድሕር ርኢናዮ ዳርጋ ምስቲ ተተሓዘ ናይ ቀደም ዝኾነ ናይ ጣዖታውያን ኣማልኽቲ እውን ዝኸይድ ነገራት ኣሎ። ሕጂ 60 ዓመት ክንብል ከለና ነቲ ላይፍ ኮች ዝበሃል ዝመስረቶ ወይ ከዓኒ እቲ ኮች ዝበሃል ማለት እዩ፣ ወይ ከም ሓንቲ ኢንዳስትሪ ወይ ከም ሓንቲ ትካል ኢና ሕጂ ወሲድናዮ ዘለና። እዚኣ 60 ጌርና ንብላ ዘለና እምበር እቲ ኣስተምህሮኡ ስኒ እቲ ምንጩ ኣብታት ሕጂ ቁሩብ ክንዛረበሉ እሞ ድሓር ነዚ ዝገብሩ ኸኒ፣ እንታይ ዝኣመሰሉ እዮም ኢልና ንሪኦ ማለት እዩ። ሕጂ እቲ ኣስተምህሮ እቲ ውሽጢ ስኒ እንታይ እዩ እቲ ቀንዲ ናይ ላይፍ ኮች? ሕጂ ሕራይ ሰልፍ ዲቨሎፕመንት ኣለዎ፣ ኣሰልጣኒ ናይ ስነ ኣእምሮ፣ እስኻ ሓያትካ ረቲብካ ክትከይድ፣ ፕሮግራም ትኮንካ ንክትከይድ ይሕግዘካ እዩ ገለ ንዝብል እዩ። ካልእ እንታይ ኣለዎ እቲ ኔጌቲቭ ጎኑ ገለመታት? ምስዚ ቁሩብ፣ ግዜ ወስድ ኣቢልና ድሓር ኣብቲ ንዕኡ ዝገብርዎ ሰባት ከዓ ንርኢ ማለት እዩ። ባረከላ ፊክ። طيب، ፅቡቕቲ። ማዕለሽ፣ ኣነ ቆልዓ ስለ ዘለኒ ከይርብሸኩም። ድሓን ግደፍዮ፣ ማሻኣላ፣ ፅቡቅ እዩ። እቲ ድምፂ ንባዕሉ ኣመቂርዎ ኣሎ ነቲ ገዛ። ባረከላሁ ፊኩም። ኣላህ ይሰልም። ኢንሻኣላህ። ሕጂ እወ፣ እቲ ትምህርትታት ሕጂ እንታይ ይመስልካ ስለ ኣዳምሶን ኣብቲ ህይወት ምምዕባል ክበሃል እንከሎ ወይ ከዓኒ ናብራኻ ክተማዕብል ክበሃል እንከሎ ሕራይ እታ ሽዓር ፅብቕቲ እያ ዘላ። ግን፣ ብኸመይ እቲ መንገዲ፣ ኣብቲ መንገዲ ክትመፅእ ከለኻ እዩ ሽዑ እቲ ኢሽካልያት ትመፅእ ዘሎ፣ ከምዚ ትብሎ ዘለኻ ስታዝ ኣዳምሶን። እቲ ምንጪ ናይቲ ትምህርትታት ካብ ኩሉ እዮም ዝወስዱ። ሕጂ መሰለን ይመፅእ ኣብ ኣተሓሳስባኻ ከምዚ ገለ መለ ክብሉ ከለዉ ንእሽተይ ቁንጭል ኣቢሎም ገለ ነገር ካብ ዒልመ ነፍስ ይወስዱ፣ ገለ ነገር ካብ ዲን ይወስዱ፣ ገለ ነገር ካብ ገለ ይወስዱ። ሕጂ እንታይ ይኸውን ኣሎ መሲልካ? ሓቅ ሙክተለጥ ቢባጥል ወይ ከዓ ሓቁን ኡሪዳ ቢሂ ባጥል ይኸውን ኣሎ እቲ ዘረባ ማለት እዩ። ስለዚ እቲ ቀንዲ ፕራክቲስስ ብፍላይ ኣብቲ ተግባራት እንታይ ክገብር ኣለኒ እንተ ደኣ መፂኻ እቲ ድግበር ተግባራት ብምሉኡ ካብቲ ናይ ቀደም ዝነበረ ፍልስፍናታት ናይ በዓል ኢስትን ዌስትን ማወራእያት ቀልብያት ዝበሃል ካብኡ እዩ ዝመፅእ ማለት እዩ። በዓል ቡዲዝም በሎ፣ ሂንዱዝም በሎ፣ በዚ ናይ ኢስት ከዓኒ ስሕሪ ልቀባላ በሎ፣ እቲ ባጢንያ ናይ በዓል የሁድ ማለት እዩ በሎ፣ እቲ ናይ ቀደም ዝነበረ፣ ሱፊዝም በሎ፣ እቲ ባጢንያ ናይ ሱፊዝም ዘሎ ካብኡታት ይመፅእ ማለት እዩ። ሕጂ ኣብ እንታይ ተኣቱ፣ ሓንቲ ካብተን ቀንዲ ዝጥቀሙላ ንሳቶም እንታይ? ሜዲቴሽን። ሜዲቴሽን ኢዝ ናምበር ዋን። ሜዲቴሽን ክትገብር ኣለካ። ንግሆ ተሲእካ ሓታ ሙስሊም ኮንካ ሰላት ክትሰግድ ንግሆ ተሲእካ ቅድሚ ሰላት ከማን ሜዲቴሽን ግበር ድብል ነገራት ኣሎ። ዮጋ ኣሎ ምስኡ። ዮጋ ፓርት ናይ ሜዲቴሽን እዩ። እዚ ነገራት እዚ ሕጂ እንታይ ፀገም ኣለዎ? ዳሕራይ እንታይ እዩ ድኸውን እቲ ሰብ ብመልክዕ ፍልስፍና ወይ ከዓ ብመልክዕ ላይፍ ስታይል ስለ ዘቕረብዎ ኣብ ዌስት ከዓኒ ነዚ ዓይነት እምነታት ከም እምነት ዘይኮነ ከም ላይፍ ስታይል ዝረኣይ ዘሎ ሕጂ ፀገም በዓል ሂንዱዝም። ስለዚ እቲ ሰብ፣ እቲ ዝግበር ዘሎ ነገራት፣ ከም ሓደ ዒባዳ ወይ ከዓ ከም ሓደ ተቐርብ ናይ ወሰንያ ገይሩ ኣይወስዶን እቲ ሰብ፣ ምክንያቱ ኣይፈልጦን ዘሎ። እምበር ብሓቂ ተመፂና እቲ ዮጋ ዝበሃል ሰላ ናይ ህንዶስ እዩ። እቲ ሜዲቴሽን ዝበሃል ሰላት ናቶም እዩ፣ ዒባዳ ናቶም እዩ። ፈከይፋ ንሕና ኣብዚ ንወድቕ ዝብል ሕቶ ሽዑ ይመፀካ ማለት እዩ። ምስኡ እዚ ናይ ዘ ሲክሬት ትብል ኣላ መፅሓፍ፣ እሱ ከዓ ብዛዕባ ሎው ኦፍ ኣትራክሽን ነገራት ሲ ክትስሕቦም ናባኻ፣ ሃፍቲ ዲኻ ደሊኻ ነቲ ሃፍቲ ናባኻ ክትስሕቦ፣ ዲኻ ደሊኻ ዝኾነ ሰብ ናባኻ ክትስሕቦ፣ ማኪና ደሊኻ ክትስሕባ ክትገብሮ ደለካ ነገራት ኣሎ ተባሂሉ ኣብኡ ኣብቲ ናይ ሎው ኦፍ ኣትራክሽን ዘሎ ከዓኒ ብዙሕ ነገራት ኣሎ ማለት እዩ። ከም በዓል ኣፊሽ እንዳኣመሰለ ቃላት ሲ ትደግሞ፣ ንስኻ ፅቡቅ ማለት ኣነ ሃፍታም ክኸውን እንተደልየ ብመልክዕ እንታይ እዩ ዝበሃል ቴንስ ገይረ ኣነ ሃፍታም እየ፣ ሃፍታም እየ፣ ክደጋግም ኣለኒ ነብሰይ ምእንቲ ሓንጎለይ፣ እቲ ውሽጢ ዘሎ ሓንጎለይ ክኣምን እሞ እቲ ድደልዮ ዘለኹ ተሓቁቕ ክኸውን ኣብ ድብል እንታይ እዩ ዝበሃል ትወድቕ ማለት እዩ። እዚ ሕጂ ሓታ እቲ ቀደር ካብ ረብል ዓለሚን ምዃኑ ገዲፍካስ ዝደለኻዮስ ሓንጎልካ ምስ ኣእመንካ ኢኻ ትገብሮ ድብል ፍልስፍና ትኣትዋ ኣለኻ ማለት እዩ። እንታይ የጋጥም? ከይተረዳእካ ናበይ ትኸይድ ማለት እዩ? ተንዘልቕ ኣብቲ ናትካ ዓቂዳ ማለት እዩ። ካልእ እንታይ ኣሎ ኣብቲ ትምህርትታት እቲ? اللهم حضر قلوبنا፣ ብዘይካ ሜዲቴሽን፣ ኣፊርሜሽን ኢልና፣ ብዙሕ ነገር ኣሎ ኣብቲ ዓቃኢድ ደውፀካ ማለት እዩ። ሕጂ እንታይ እዩ? በዓል ዮጋ ሰብ ስፖርት ኢሉ እዩ ደኣምኖ። ስፖርት ግን ኣይኮነን። ምኽንያቱ ብድሕሪት ዝኣመሰለ ፍልስፍናታት ኣለዎ እዩ። ካልእ ናብ ጣቓ ትኸይድ ማለት እዩ። ሽዑ ናብቲ ዕሉም ፖዚቲቭ ኤነርጂ፣ ኔጌቲቭ ኤነርጂ ክብሉ ከለዉ ቀሊል ገይሮም ወስድዎ። ግን ሓታ ኣብቲ ኢስላማይዝ ክገብርዎ እንከለዉ ናትካ ኤነርጂ እንተ ደኣ ሓፍ ክተብሎ ደሊኻ፣ ሰላት ክትሰግድ ከለኻ ኤነርጂኻ እዩ ሓፍ ድብል። ውዱእ ክትገብር ከለኻ ኔጌቲቭ ኤነርጂ እዩ ካባኻ ዝሕጸብ እንዳበልካ፣ ሕጂ እንታይ እቲ ሰላት ዒባዳ ምዃኑ ረሲዕካስ፣ ሰላት ክትሰግድ ከለኻስ ኤነርጂ ንኽትውስኽ ኦራ ይብልዎ፣ ከባቢኻ ዘሎ ናትካ ሓይሊ ንዕኡ ክተጽሪ ኢልካ ትገብሮ ዘለኻ መስርሕ ይኸውን ማለት እዩ። እዚ ስለዚ፣ ከዓኒ ሓታ እቲ ቂማ፣ እቲ ሰላት ዒባዳ ምዃና ካብቲ እምነት ትወጽእ ኣለኻ ማለት እዩ። ናዓም፣ ሕጂ ስኒ ካብ ዒባዳ ምዃኑ ተጥፍኦ ኣለኻ ማለት እዩ። ያኒ ማዲ ትኸውን ኣለኻ። ያኒ ስፖርት ጥራሕ ኢኻ፣ ዋላ ሰላት ክትሰግድ ከለኻ እቲ ሰላት ትሰግዶ ከም ስፖርት እምበር ከም ዒባዳ ጌርካ ንኸይትወስዶ ማለት ይመስለኒ። እወ፣ ሕጂ ንሳቶም እቲ ዕላምኦም ከምኡ እዩ። እስኻ ግን ይሰግድ ኣለኹ እንዳበልካ እቲ ሰላትሲ ብዘይካ ናብ ረቢ ምዕባርሲ ካልእ ኮላይ ቤነፊት ኣለዎ ኢልካ፣ ሕጂ እንታይ ትኸውን? በብቑሩብ እንዳጠሓልካ ክትከይድ ከለኻ እቲ ተርኪዝ ናትካ ኣብቲ ኤነርጂ፣ ኣብቲ ጣቓ ይኸውን ማለት እዩ። ኣስለን እቲ ሰላትሲ ንዒባዳ ኢልካ ትገብሮ ከም ዘለኻ እንዳረሳዕካዮ ትኸይድ ደሓር ማለት እዩ። ሕጂ ወሰል ቢባዕድ ናስ ሱብሓነላህ ኣብ ከምዚ ምሒር ድጠሓሉ፣ እስኻ እንታይ እምነትካ ምስ በልዎ ሓደ መጺኡ ኢሉ ኣነ ሙስሊም ሂንዶስ ቡዚ ኢልዎም። ኩሉ ነገር ስለ ዝወስድ ዘሎ። ሕጂ ቢዱን ማ የሽዑር ኣልኢንሳን የንጀር ንውሽጢ እንዳኣተወ እንዳኣተወ ኸይድ ማለት እዩ። ወየስል ከዓ እቲ ጉዳይ ከዓ እንዳኸደ እንዳኸደ ሽዑ የስል ኢላ እቲ ስሕር ገለመለ ማለት እዩ። ምኽንያቱ ኣርቃም ክኣትው እዩ መንጎ፣ ብሽምዓ ጌርካ ሜዲቴሽን ክመጽእ እዩ። ሽምዓ ጌርካ ሜዲቴሽን ምግባር ማለት ተሕዲር ዑንሱር ናር ኣብቲ ጥቁስ ማለት እዩ። ጥቁስ ክበሃል እንከሎ ከዓኒ ሪችወል ማለት እዩ። ሕጂ ሰብ እንታይ ይኸውን መሲልካ ኡስታዝ ኣዳምሶን? ከይፈለጠስ ንነብሱስ ባዕሉ ይስሕራ። እቲ ጉዕዞ ምስ ከድካ ምስ ጠሓልካ ምስ ጠሓልካ ማለት እዩ። ምስኡ እዚ ተንዚፍ ጣቂ ዝበሃል ይመጽእ ማለት እዩ። እስ ሕጂ ንኣብነት ሓደ ሰብ ሓንቲ በዓል ሓንቲ ሰበይቲ ኣብ ገዛ ሰብኣያ ብዙሕ ጸገማት ኣለዋ፣ ኣይተሰማምዑን። እንታይ ይብልዋ? እስኺ ናትኪ ኤነርጂ ከተጽርዮ ኣለኪ። እዚ ሰብኣይ ኔጌቲቭ ኤነርጂ ስለ ዝበክን ኣሎ ናቱ ናትክን ኤነርጂ ኣይሰማማዕን እዩ ዘሎ። እስኺ ካብ ብንእሽተኺ ዘለኪ ጸገማት ስለ ዘሎ ንዕኡ ክትፈትሕዮ ኣለኪ። ወይ ናይ ኣቦኺ ወይ ናይ ኣደኺ ጸገማት ኣለኪ ተባሂሉ፣ ኣብቲ ጥፍለ ዳኽሊ ዝበሃል ነቲ ዝተጎድአ ውሽጥኺ ዘሎ ቆልዓ ንዕኡ ክተሕውዮ ኣለኪ ተባሂሉ ምስቲ ውሽጣ ዘሎ ቆልዓ ከም ትዛረብ ኣብ ሜዲቴሽን ኣቲኻ ዓይንኻ ዓሚትካ ሜዲቴሽን ጌርካ ምስቲ ውሽጥኻ ዘሎ ቆልዓ ከም ትራኸብ ከኣ ይገብሩኻ ማለት እዩ። ሕጂ ምስቲ ምስቲ ቁልዕነትካ ማለትካ ዲኺ? ምስቲ ዝነበርካዮ ናይ ቁልዕነትካ ዘመን ማለት ድዩ? እወ፣ ግን ሓደ ኤንቲቲ ኣሎ ሽዑ ዝመጸካ። ቆልዓ ንእሽተይ ይመጸካ፣ እስኻ ብንእሽተኻስ ይመጸካ። ፈማለክ ያኒ ኣጥፍለ ዳኽሊ ዝበሃል ህዋ እስትሕዳር ኣልቀሪን ማለት እዩ። እሞ እዚኦም ሱሓራ እዮም ክንብሎም ንኽእል ማለት እዩ ብተዘዋወረስ። እወ፣ ሕጂ እቶም ማስተርስ ዝበሃሉ ሰሓራ እዮም። እዞም ኣብዚ ሕጂ መጺኦም ብዛዕባ ሰልፍ ዲቨሎፕመንት ዝዛረቡ ዘለዉ ግን ገና ኣብዚ ለበላት እዚ ኣይበጽሑን። እንታይ እዩ ሕጂ እስኻ ኮቺንግ ክትመሃር ኣቲኻ ለቨል ኣፕ እንዳገበርካ እንዳተመሃርካ ገና ኣብቲ ለቨል እንከለኻ እዚ ኩሉ ማዕማዓ ከይጠሓልካ እንከለኻ ኮች ኩን ኢኻ ትበሃል። ኮች ኮንካ ንኻልኦት ሰባት ኮች ትገብር ኢኻ። ምኽንያቱ ኣስለን ገንዘብ እውን ክትደሊ ኢኻ። ነቲ ኮቺንግ ንስኻ ትመሃሮ ዘለኻ ክትከፍል ተኾንካ ገንዘብ ክተምጽእ ኣለካ። ስለዚ ንኻልኦት ሰባት ከኣ እስኻ ኮች ክትገብር ኣለካ ማለት እዩ። ንኻልኦት ሰባት ኮች እንዳገበርካ ገንዘብ እንዳእተኻ ነቲኦም ንዓኻ ድምህሩኻ ዘለዉ ኮቺንግ ኣብኡ ለቨል ኣፕ እንዳገበርካ እንዳጠሓልካ ትኸይድ። ስለዚ እስኻ ንሓደ ሰብ ኮች ክትገብሮ እንከለኻ እቲ ኣብ ህይወትካ ተምጽኦ ዘለኻ ጸገማትን እቲ ንዕኡ ትጎቶ ዘለኻ ምሳኻ ጸገማትን ኣይትፈልጥን ኢኻ ዘለኻ። ሕጂ ኣነ ዳርጋ 90 ካብ ሚእቲ ወይ 80 ካብ ሚእቲ ኣብዚ ናትና ሙጅተማዕ መጺኦም ዘለዉ ሰባት ገና ኣብዚ ናይ ቀሪን ናይ ገለ ኣይበጽሑን። እቲ ቀንዲ ሽግራት ኣይፈለጥዎን። ከይፈለጡ ግን ንሰባት ኮች ዝገብሩ ኣለዉ ኢለ እየ ዝኣምን ማለት እዩ። ምናልባሽ ሓደ 10 ፐርሰንት በፂሖሞ ክኾኑ ይኽእሉ እዮም። طيب፣ ሃል በቲ ዝገብርዎ ዘለዉ ነቲጃ ይገብሩ ኣሎ ኢልክ ትኣምኒ? ሕጂ ሓደ ሓደ ኣለውና፣ እንተኣሽሙ ክንሪኦም ከለና ምስቲ ዲን መሰረታዊ ናይ ዲን ገይሮም ነቲ ላይፍ ኮች ይጥቀምሉ። ማለት ኣብ ሓደ ሰብ ከምቲ ሰልፍ ዲቨሎፕመንት ዝበልክዮ ነገራት እዚታት ምስቲ ዲን ብምውሃድ ማለት እዩ። ካብኡ ከይወፀ እቲ ካልእ ኔጌቲቭ ነገራት ኣብቲ ዲን ዘሎ ነገራት ከይገበረ ማለት እዩ። ሃል ከምዚ ዓይነት ሰባት ክገብርዎ ይኽእሉ ዶ? ብከምዚ ዓይነት መልክዕ ማለት እዩ፣ ምስቲ ዲን ጎኒ ጎኒ። እወ፣ ሕጂ ኣነ ሰራሓ ካብዚ ናተይ ትዕዝብትታት ማለት እዩ፣ ኡስታዝ ኣዳምሶን፣ ኣብዚ ዘካይዶ ዘለኹ ባሕስ ብዛዕባ እዚ ነገር እዚ፣ ኣብዚ ሕጂ እዋን ኣነ ኮች እየ ወይ ከዓ ላይፍ ኮች እየ፣ ብፍላይ ሜንታል ኮች ገለ ኢሉ ዝመፅእ ሰብ ወይ ኣይፈለጠን ኣሎ ኣብ ዓድ ናይቲ ነገር፣ ወይ ከዓ ፈሊጡ እንከሎ፣ ያኒ፣ ማፊሃ ሙሽኪላ ኢሉ፣ ያኒ፣ ሙቕተኒዕ በቲ እሱ ዝገብሮ ዘሎ ይኸይድ ኣሎ ኣብዚ ሕጂ እዋን። ቀደም ግዜ ዝወሰደ እንተ ደኣ ኮይኑ እቲ ነገር ግን፣ ገለ ሰባት ምናልባሽ ክትረክብ ትኽእል፣ ኣብቲ ቀደም እቲ ነገር ከምዚ ኢሉ ከይገነነ እንከሎ፣ እንታይነቱ ክሳብ ከምዚ ከይተከሸፈ እንከሎ፣ ከይፈለጠ ብገርሁ ኣትይዎ፣ እቲ ናቶም ታይትል ሒዙ፣ ግን ይክተሸፍ ኣብ መንጎ እዚ ኣብኡ ዘሎ፣ ማለት ኣተሓሳስባ ምስቲ ናትና ዲን ኣይከይድን እዩ ኢሉ፣ እቲ ናቱ መንገዲ ናይ ተለቂ ናይቲ ዕልም ወይ ሕጂ ሙስተሻር ክኸውን እንተኾይኑ ኡሰሪ ወይ ተርበዊ፣ ልክዕ በቲ ዝግባእ መንገዲ ናብቲ ናይ ሙስተሻር እንታይ ይበሃል ትምህርቲ ወሲዱ ኣብቲ ናይ ሰባት ምሕጋዝ እንተ ደኣ ከውዕሎ ተረኺቡ፣ እዚ ያኒ ካብቲ ናይ ኮቺንግ ከማን ከም ውፁእ እየ ዝሪኦ ኣነ በዛ ናተይ ርእይቶ ማለት እዩ። ምክንያቱ በቲ ትምህርቲ ኣስተምህሮ ናይቲ ኮቺንግ ኣይኮነን ዝገብር ዘሎ፣ እቲ ታይትል ናቶም ጥራሕ እዩ ሒዙ ዘሎ። ወፊ ሃዚህ ላሕዛ ኣነ እንታይ ምበልኩ፣ ነዚ ሰብ እዚ እቲ ኮቺንግ ድብል ጓሓፉ ኣየድልየካ ወይ ነቲ ንስኻ ትገብሮ ዘለኻ። ምክንያቱ ኮቺንግ ኣብዚ ሕጂ እዋን ሙማረሳት ማ ኣንዘለ ላሁ ቢሃ ሚን ሱልጣን ጥራሕ ኮይኑ እዩ ዝተርፍ ኣብዚ ሕጂ እዋን። ስለዚ ኣብ ዕልሚ እጅትማዒ ከተኩር ኣለዎ ማለት እዩ። ኣብቲ ዕልሚ እጅትማዒ ንብሎ ኣብኡ ኣተኪሩ ጥራሕ ክሰርሕ ኣለዎም ወይ ክመሃሩ ኣለዎም። እው፣ ኣብኡ ኣተኪሩ በቲ ዕልመ እጅትማዕ፣ ኢርሻድ ተርበዊ፣ እሱ በቲ ዝግብኦ መንገዲ ተወሲዱ። ሕጂ ምክንያቱ እንታይ እዩ ኡስታዝ ኣዳምሶን? ሓታ እቶም ኣብቲ ሃይ ደለዉ ናይቲ ኢንዳስትሪ ሒዞሞ ደለዉ ሰባት ኣብ ኢንተርቪው ኣጋጣሚ ሰሚዐዮ ነይረ። ላይፍ ኮች ክትከውን እንተደሊኻስ እንታይ የድልየካ ኢላ ሓቲታቶ። እቲ ድምልሶ ድነበረ ኢሉ፣ ወላ ሓንቲ ንሰብ ናይ ምሕጋዝ ድሌት ጥራሕ ክህልወካ ኣለዎ። ፈማ ባለክ ንስኻ ሓደ ሰብ ኣብ ናቱ ህይወት ዝኾነ ስዑባት ድዩ ገለመለ ድዩ ኣሕሊፉ ነፍሱ እንታይ ይርኢ ኣሎ? ሽግራት ሓሊፉስ፣ ያኒ፣ ነሲሃ ክህብ ዓቕሚ ኣለዎ። ስለዚ ኮች ክኸውን ወሲኑ ኣሎ። ግን እዚ ኳሊፋይ ይገብሮ ዶ ንሰባት ኣብቲ ናቶም ህይወት ኣትዩ፣ ሓጋዚ ኮይኑ ክቐርብ ዝብል ሕቶ ይመፀካ። ምክንያቱ፣ ብዘይካ እቲ ፊጥና፣ እቲ ናይ ሰባት ምንባብ ገለመለ፣ ኣልመውዱዕ የሕታጅ ኢላ ኢነክ ያኒ ኣብቲ ናይ ዕልመ ነፍስ ድዩ፣ ኣብቲ ናይ ዕልመ እጅትማዕ ድዩ፣ ድኾነ ይኹን ትምህርቲ ክህልወካ ክኽእል ኣለዎ። ንሓደ ሰብ ክትሽኽሶ ዲኻ ከተብሎ። ሊኣኑ እንታይ ጸገም ይመጽእ ዳሕራይ ኡስታዝ ኣዳምሶን? ሓደ ሰብ መጺኡ፣ ዋላ ኣብቲ ናቶም ናይቶም ላይፍ ኮች፣ እንታይ ይበሃል፣ ሳይት ከይድካ እንተሪኢኻዮ ኣብቲ ናይ ICF፣ ኮች ዝበሃል ሰብ is not a therapist ይብለካ። ናብ ቴራፒ ኣይበጽሕን፣ ቴራፒስት ኣይኮነን። ስለዚ ንባዕሉ ንሱ እቲ ሰብ፣ ሓደ ሰብ ቴራፒ የድልዮ ድዩ ኣይድልዮን ፈሊጡ ናብኡ ዝመጸ ሰብ እንታይ ክገብሮ ኣለዎ ናይ ግድን? እስኻ ዓቕመይ ኣይኮንካን ናብ ቴራፒ ክትከይድ ኣለካ ኢሉ ዝሰደሉ ግዜ ክህሉ ክኽእል ኣለዎ። ምኽንያቱ እሱስ እቲ ላይፍ ኮች ሲ ጎል ቤዝድ ሓገዝ ኢሎም እዮም ዝፅውዑ እሳቶም። ማለት ሕጂ ኣነ ንኣብነት፣ ካሪክለም የዳሉ ንስራሕ ይሰድድ እሞ ኣይኮነለይን ኣሎ። ስለዚስ እንታይ ክገብር ኣለኒ እንድሕር ኢለ ኣብዚኣ እሞ ደሓን ከምዚ ንኸጠዋት ተጠቐሚ ገለ ኢልካ ገለ ገለ ፕራክቲካል ዝኾነ ነገራት ክሕግዘኒ። ሰዓታት፣ እንታይ ዝበሃል ኦርጋናይዝ ክገብር ኣይክእልን እየ ብህይወተይ እሞ ደሓን ከምዚኣ ግበሪ። ካብኡ ድሓለፈ መሻክል ኡሰሪያ ድዩ ሃሊካ፣ መሻክል ዘውጅያ ድዩ ሃሊካ፣ ንሳቶም እዚ ዓቕሞም ኣይኮነን። ናብቲ ሙስተሻር ናይ ካውንስሊን፣ ሙስተሻር ናይ ዕልሚ ነፍስ ናብኡ ክሰዱኻ እዩ ዝግብኦም ብሓቂ ተኾይኑ። ግን እቶም ሰባት ነዚ ድኣትውዎ ደለዉ እዚ ዓይነት ኣፍልጦ ኣስለን ከይሃለዎም ስለ ዝኣትውዎ ደለዉ፣ ያዕኒ ተጂድሁም ዩሸኺሱን ኣናስ፣ እስኻ ናርሲሲስት ፐርሶናሊቲ ኣለካ፣ እስኻ ናይ ከምዚ ዲስኦርደር ኣለካ እንዳበሉ ሲ ሓታ እቶም ዑለማእ ነፍስ ያዕኒ ካብኦም ከማን የሽተኩ ኣለዉ። ሕጂ እዚ ይመስል ማለት እዩ እቲ ሃዋህው። ጠይብ፣ ሕጂ ምናልባት ኣብዚ ሕጂ እዞም ላይፍ ኮች መብዛሕቶም ዘለዉ ማለት እዮም። ሀል እስልምናኦም ተጥቢቕ ዝገበሩ ድዮም? ወይ ንሳቶም ንባዕላቶም ነቲ እስልምና ብኸመይ ይርእይዎ? ገለ እዚ ኣብቲ ጽሑፋት ናቶም ኣንጻር ናይ እስልምና ዘሎ ነገራት ገለ ሀል ይፈልጥዎ ድዮም? ወይ ከዓ ገለ ገለ ሰባት ሕጂ ብናይ ላይፍ ኮች ፍሉጣት ዝኾኑ ኣብ ዓለም ክህልዉ ክእሉ፣ ኣብ ሃገራት ዓረብ ክህልዉ ክእሉ፣ ምስቲ ናይ ዲኖም ኩነታት ክትርኢ ከለኺ ከመይ ትርእዮ? ሕጂ እቶም ላይፍ ኮቺን ኣስለን ሕጂ እቲ ናይ ዲቨሎፕመንት ገለመለ ትምህርትታት ዘምፅዎ እቲ ተንሚያ በሸርያ ዝበሃል ካብኡ እዩ ምንጪ። ሕጂ ዝጥቀሙለን ቀዳሞት መፅሓፍቲ ናይቶም ስፒሪቹዋል መማህራን እዮም። ከም በዓል ኤካርት ቶል ዝኣመሰለ፣ ከም በዓል እዚኦም ዲፓክ ቾፕራ ዝኣመሰለ፣ እዚኣ ናይ ሎው ኦፍ ኣትራክሽን ዝበልናያ መፅሓፍ፣ ዘ ሲክሬት ማለት እዩ። እዚታት እዮም ዝጥቀሙ። ወተጅድ ኢኑ እቲ ኮቺንግ ኢንዳስትሪ ብምሉእ እዩ ዝጥቀም። ወተስል ኢላ መርሓላ ኢኑ እቲ ላይፍ ኮች ካብቲ ሜንታል ኮች እንታይ እዩ ድፈልዮ? ትፍልልዮም እውን ኣይርዳእካን። ምክንያቱ ዘሴም መፅሓፍቲ ንሪኦም፣ ዘሴም እንታይ ይበሃል ሬሰፒ እዮም ዝቡኻ ነቲ ዕላጅ ዋላ ነቲ እንታይ ይበሃል። ሕጂ እዚ ክኸውን እንከሎ ካብ ዌስት ዘምፁ ካብ በዓል እዚኣቶም እዮም ዘምፅዎ እቲ ናቶም መስርሕ ማለት እዩ። ሓራይ ኣብ ኢስት እንተ ደኣ መፂኻ ሕጂ ናብቲ ዓለም ኢስላም ዘእተውዎ ኢብራሂም ልፈቂ ነይሩ፣ ተዘይተጋግየ ብትስዒናት ወይ ሰማኒናት ማለት እዩ። ካብኡ ተቐቢሎም ኣብዚ ሕጂ እዋን ኣለዉ ዝበሃሉ ከዓኒ በዓል ኣሕመድ ዒማር ኣሎ፣ ሱመያ ናስር ኣላ ስዑዳዊት፣ ሳላሕ ራሽድ ኣሎ ኩወይቲ፣ ሓማርና ዝበሃል ኣሎ ኡርዱኒ ተዘይተጋግየ፣ ኢልሃም ረሺዲ፣ እዚኣ ሲሃም ረሺዲ ትበሃል ኣላ፣ ሪሃም ኣረሺዲ ትበሃል ኣላ ኩወይትያ። እዚኣቶም ብምልኦም እቶም ላዕለዎት ኣካል ዝበሃሉ ደለዉ ማለት እዩ። በይነ ቆሴ ኣብ ትሕቲኦም ከዓ መዓት ፈራሪኽ ከዓ ኣለዉ እዮም። ሕጂ እንታይ እዩ ዝኸውን ዘሎ? እቶም ሕጂ ካብቶም ዌስት በቃ ጥብቀል ኣስል ኮፒ ፔስት እዮም ዝገብሩ እዚኣቶም። ምክንያቱ ካብኦም ተማሂሮም እዮም ዝመፁ። ወኩል ዋሒድ ፊሁም ካብዞም ናይ ዌስት መምህር ኣለዎ። መሰለን ኣሕመድ ዒማራ ይብል፣ ተዘይተጋግየ ንኢካርት ቶል እዩ፣ እሱ እዩ ምሂርኒ ንዓይ ረበይ ንኽፈልጥ ይብለካ። ንዲፓክ ቾፕራ። ዲፓክ ቾፕራ ባዕሉ እንታይ ይብል? ኣና ኩንቱ ሙልሒደን ሓታ እክተሸፍቱ ኣኒ ኣና ልኢላህ ኢሉ ይዛረብ። ሁማ ሙልሒዲን ኩሎም እቶም ናይ ቀርብ። ፈከይፈ ብሙስሊም የዕሪፍ ረበሁ ብስበት ሓደ ሙልሒድ ኣለዚ የደዒ ልኡሉህያ ድብል ሕቶ ይመፀካ ሽዑ ብርእስኻ ነው። ወወሰል ብሂ እዚ ኣሕመድ ዒማራ ንሱ ንባዕሉ ኣና ኢላህ ኣንታ ኢላህ ሰቂር ኢሉ ንነብሱስ ኢላህ ምዃንካ እዩ ድምህር፣ ከምኡታት እዩ ዝምህር። እዋ እቲ ኢንካር ሱና ኣለዎ፣ ዩንኪሩና ሱና ተቅሪበን ኩላቶም ኣው የተቀነውን ብባዕድ ልኣሓዲት ከዓኒ፣ ግን እቲ ሱና ዳርጋ ኣንኪሮሞ እዮም ኩላቶም። ወወሰል ብሂም ልኣምር ኢኑ ላ የእኹዙን ቢተፋሲር። ሕጂ እንታይ እዩ ብዋዒ ኮላይ ስለ ዝኣትዉ፣ በቲ ኮንሽስነስ ኢሎም ስለ ዝኣትዉ፣ እቲ በቲ ዑለማ ዝበልዎ ድኸይድ ሰብ እዚ ተዓሸወ ሰብ እዩ። ኣብቲ ዝተሓተ ለቨል ናይ ኮንሽስነስ ወይ ናይ ኣዌርነስ ናይ ኣብርሆት እዩ ደሎ ይብሉ ማለት እዮም። እስኻ ኣብቲ ላዕለዋይ ኣካል ናይ ወይ ከዓ ክፋል ናይ ኣብርሆት እንዳለዓልካ ክትከይድ እንከለኻ ኣብቲ ናይ ለቨል ናይ ዋዒ እስኻ ተስል ኢላ መርሓላ ኢኑ እቲ ቁርኣን ባዕልኻ ክትርድኦ በቲ ንዓኻ ዝመስለካ። ሕጂ ሓንቲ ኣያ ሓደ ብትሕቲ ደሎ ዋዒ ኣብ ላዕለዋይ ዋዒ ደሎን ሰብ በበይኑ እዩ ርድኢቶ። ምክንያቱ እቲ ታሕተዋይ ደሎ ብዓቕሙ እዩ ዝርዳእ ነታ ኣያ፣ እቲ ላዕለዋይ ደሎ ከዓኒ በቲ ዓቕሙ እዩ ዝርዳእ ነታ ኣያ ዝብል እንታይ እዩ ዝበሃል ኣለዎም ማለት እዩ። ኣረኣእያ ኣለዎም እዞም ሰባት እዚኣቶም። ሓደ ካብኣቶም እዚ ሰላሕ ራሽድ ዝበሃል ዘሎ የዳዒ ኣኑ ምስ ሓደ 8000 ድዩ 5000 ዝዕድሚኣ ሩሕ እዩ ድዛረብ፣ የተዋሰል፣ ያኒ ተዋሱል ኣለዎ ኢሉ የዳዒ ዛሊክ ማለት እዩ። ፈከይፋ ሕጂ ካብዚኣቶም ሰባት ሲ ፍልስፍና ድዩ፣ ትምህርቲ ድዩ፣ ዒላጅ ድዩ፣ ሓገዝ ድዩ ክትወስድ ሲ ብኸመይ መንገዲ ኢኻ? እዚ ሕጂ ሕቶ ይመፀካ ኣብ ርእስኻ ነው። ምክንያቱ እቶም ሕጂ ኮች ሲና ዝብሉ ደለዉ ልክዕ ኣብዛ መንዙማ እዚኣ ደለዉ እዮም። እዚኣ እታ ዓንኬልሲ እዚኣ ኣስላማይ ኮንካ ኣብ ኮቺ እዚኣ ሕጂ እንታይ እዩ እቲ ብሓፈሻ እቲ ዓንኬል ናቶም ሕጂ እንታይ እዩ ዝዕድም? ውሕደት ልኣድያን፣ በቃ ፒስ ኤንድ ላቭ፣ ኩሉ ሃይማኖት ብሓንሳእ ክነብር ኣለዎ። ሕጂ ኣስላማይ፣ ሂንዱ፣ ገለ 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 ኩሎም ኣብ ሓደ ኮይኖም ሜዲቴሽን ብሓንሳእ ገብሩ። ሕጂ በቲ ንዓኻ ዝምልከተካ ጎይታኻ ብኡ ጌርካ ኣብ ልብኻ ሕሰብ፣ ግን ሜዲቴሽን ብሓንሳእ ግበር። ፊክረት ኢነክ ተቕበል ኩሉ ዓይነት ኣድያን ኣለዉ፣ እሶም ወላ ናብ ሓደ ረቢ ኢና ኩላትና በቢመንገድና ድብል ኣተሓሳስባ ኣለካ ማለት እዩ። ሕጂ ኣብዚኦም ኮችስ ምሳና ዘለዉ ኣብዚ ናትና ሙጅተማዕ ትሓቶም፣ እሶምሲ ከውን ይብሉ ኖ፣ ካብቲ ከውን ካብቲ ዩኒቨርስ ሕተት እሞ ዩኒቨርስ ክበካ እዩ ትደልዮ እዮም ድብሉ። እስኻስ ከመይ ጌርካ ኢኻ ምስዚኣቶም ናቶም ሓሳባት ትወስድ እንተ ደኣ ኢልካዮ እንታይ ይብለካ? ወላ ሓንቲ፣ እሶም ኮን ንዕኦም በቲ ናቶም ዝፅውዕዎ ኣለዉ፣ ንሕና ከዓ ናብ ረቢ ኢና ንፅውዕ። በቃ ሓደ ዓይነት ኢና። ሕጂ እዚ እዩ እቲ ኸለል ድመፅእ ኣብቲ ኣተሓሳስባ፣ እቲ ኸለል ድመፅእ ኣብቲ ዓቂዳ ከምዚ እንዳበለ እዩ። እዚ ይመስል ኡስታዝ ኣዳም ሶ እንድዒ። ማሻላ። ኣይ ሆፕ ፅቡቅ ኸይድ ክህሉ እቲ እንታይ ይበሃል? ብጣዕሚ ገሊፅክዮ። ይፈራረቀ ሓደ ሓደ። ብጣዕሚ ገሊፅክዮ። ብዝበለፀ ከዓ ንስኪ ገለ ሕቶ እንድሕር ኣለኩም ምስዚ ሞር ክትገልፀልኩም ምእንታን ሕቶ ዘለዎ እንሻኣላ ክትገልፁ ትኽእሉ ኢኹም። ኩላትኩም ኣብ ዘለኹም ማለት እዩ። ነብዓል ሓላል፣ ሰላም ዓለይኩም። ኣኪድ ሕቶ ኣለኪ ወላ ርእይቶ ኣለኪ? وعليكم السلام ورحمة الله وبركاته. يا أهلا وسهلا، الله يسلمك. أنا عاملة ألارم عشان أصحى ما يفوتني البرنامج، فالصوت شوية. أي، أبشري. جزاكم الله خير. فعلا الموضوع كبير وشيق ومهم جدا للجالية عندنا. للأسف تعرضنا لبعض السكامز من بعض زي ما قالوا بيسموا نفسهم لايف كوتشنج. ቁሩብ ዓው በሊ እንሻኣላ። بيستعملوا العلاج الروحي اللي هو يستعملون أسماء الله وصفاته. في بعض الأحيان بيستعملون الآيات القرآنية، يقول لك هذا استشفاء ولكنه ليس باستشفاء، والدليل على ذلك إنه يعني بيخلوك تغمض عيونك ويقعدوا يتحسسون، يقول لك هذه بعض المناطق الحيوية في الجسد تحتاج لبعض الآيات، تكرار بعض الآيات بشكل معين، بعدد معين، بطريقة معينة. وللأسف الجالية عندنا أو الناس عندنا اندمجوا أو يعني انزلقوا لهذا الطريق بشكل مخيف جدا. تقول لك بقرآن، يعني بيقرأ قرآن بأسماء الله وصفاته. فللأسف غياب الوعي بيسحبنا لهذا الطريق بشكل خطير جدا، وبالذات في جيل أبنائنا. الطرق الحديثة اللي بيستعملوها من قراءة الكف، من استعمال الأعداد الزوجية أو الأعداد الفردية بطريقة معينة. هذا يعني من الطرق اللي توصل نفس الطريق. فنحتاج توعية كبيرة جدا في داخل جاليتنا حتى الناس تستنير لهذا الطريق، تعرف هذا الطريق فين بيوصلها في الآخر. جزاكم الله خير. بارك الله فيك. طيب ኑር፣ ኣብዚኣ ምናልባት እስኪ ካብዞም ሰባት እዚኦም ሕጂ ነዚ ኣክተሽፎም እዚ ጉዳይ እዚ ምስቲ ዲን ዝኸይድ ኣይኮነን፣ ማለት ዝተፈላለየ ዳርጋ ሱሓራእ ክንብሎም ንኽእል፣ ደጃሊን፣ ናብ ከምዚ ዓይነት ኢኻ ክትውስፎም ትኽእል ማለት እዩ መጨረሹ። ሕጂ ገለ ነዚኣቶም ሪኦም እቲ ጉዳይ ትኽክል ኣይኮነን ኢሎም ዝተመለሱ ኣለዉ ዶ? እዋ ኣለዉ። ግን ኡስታዝ ኣዳምሶን ቅድሚ ምምላሰይ እዛ ሕቶ ኣብዛ ነብዐል ሓናን ዝበለታ ክውስኸላ ዘኪራትኒ ምእንቲ ከይርስዖ። እዚ ናይ ኣብቲ ዓቂዳ ናቶም እንታይ ኣሎ ሕጂ ምስኡ እንታይ ይኣምኑ መሲልካ? ሓታ እቶም ሙስሊሚን ኢና ድብሉ ተናስኾል ኣርዋሕ ይኣምኑ እዮም። ካርማ፣ ካርማን ተናስኾል ኣርዋሕን ሕጂ ብሓደ እዩ ዝኸይድ። ካርማ ክበሃል እንከሎ እንታይ እዩ? ሓደ ነገር እንተጌርካስ ሓሊፉ ክጸንሓካ እዩ ዝዓይነቱ እዩ። ግን ንሱ እንታይ እዩ? ኣብታ ትመጽእ ደላ ህይወትካ ክትትስእ ከለኻ፣ ያኒ ተዓዱድ ኣልሓየዋት ማለት እዩ። ካብ ሓንቲ ንላዕሊ ህይወት ክህልወካ ክእል እዩ። ትመውት እሞ መሊስካ። እዚ ሕጂ ዓቂዳ ቡዝያ ሂንዶስያ እዩ። ምክንያቱ እሶም ኣብ ተናስኾል ኣርዋሕ ይኣምኑ እዮም፣ ካብኡ እዩ ዝመጽእ። ምስኡ ዝትብሎ ዝነበረት ቂራኣተል ከፍ ብምሉኡ ኣብኡ ይኣቱ እዩ። እዚ ኣልኺምያ ዝበሃል ትምህርቲ፣ እዚ ኣልኣብራጅ ዝበሃል ትምህርቲ፣ ኣልፈለክ፣ እዚ ብምሉኡ እዚ ናይ ሓረከተል ከዋኪብ እውን እዚ ብምሉኡ ይኣቱ እዩ። ወኩል ዋሕድ ፊሁም ከዓኒ ለሁ ኢሽካላት ሲሕርያ ማለት እዩ። እዚ ነጸግዖ። ኣብቲኣ ዝበልካያ ሕቶ እንታይ እያ ነይራ? ካብኡ ዝወጹ ሰባት፣ እወ፣ ካብኡ ዝወጹ ሰባት ኣለዉ። ብፍላይ ኣብዚ ናይ ዓዲ ዓረብ ዝዛረቡ ብዙሓት እዮም። ሓደ ኣሎ 25 ዓመት ገይረ ኣብቲ መጃል እቲ ይብል ማለት እዩ። ጣቃ፣ ኻላስ፣ ያኒ ኣብቲ መዓብድ ናይ ሂንዱስያ ቡዝያሲ ክንድዚ ዓመታት ኣሕሊፈ እዩ ድብል። ስለዚ وهو يعني ዳ ገይሩ ብስርዓት ትምህርትታት ተጠንቀቁ እንዳበለ ዝምህር ኣሎ እዩ። ብደይ ብኡ ሓንቲ በዚ ናይ ኣስማ ኣላህ ኣልሑስና ትዛረብ ከዓ ኦርዶንያ ከዓኒ ታኢባ ኣላ ማለት እያ። ልዕሊ 10 ዓመት ዝገበረት ከዓኒ ዳና ኣልመስሪ ትበሃል ከዓኒ ብዛዕባ እዚ ትዛረብ ኣላ እያ። ወላ ተሪኢኹሞ ትፈልጥዎ ተኾንኩም ኡስታዝ ዶክተር ሃይተም ጠልዓት ናቱ ቻነል ነዚኣቶም እዩ ተተሓሒዝዎም ዘሎ ማለት እዩ። ምስኡ ወፅያ ነይራ እዚኣ ሓቀይ? እዋ። ናም? ምስኡ ወፅያ ነይራ፣ ኢንተርቪው ገይርላ ነይሩ መሰለኒ። እዋ። እዋ፣ ምስኡ ኢንተርቪው ገይሩላ፣ ويعني تكلمت بأشياء كثيرة جدا يعني። ስለዚ እዚታት ይመስል እቲ ካብኡ ዝወፁ ሰባት። ኣብ ናይ ዌስት እንተመፂኻ ከዓኒ ሓንቲ ዶሪን ቨርቹ ትበሃል ኣላ። ምስ ዋይን ዳየር ካብቶም ሩሙዝ ናይዚ ሓረከተ ኣልዓስር ኣልጀዲድ ዝነበረት 40 መፃሕፍቲ ፅሒፋ ብዛዕባ ኒው ኤጅ ሙቭመንት ብዛዕባ እዚ ኩሉ ማለት እዩ። ብድሕሪ 40 መፃሕፍቲ ድሕሪ ነዊሕ ዓመታት ቶባ ኢላ ካብኡ ወፂያ ናብ ክርስትያኒቲ ናብ ክርስትና ተመሊሳ። أنا كنت خادمة للشيطان ኢላ ብኣፋ ተዛሪባ ማለት እዩ። ናታ ኢንተርቪው ከዓ ኣሎ ኣብ ዩቲዩብ ይርከብ እዩ። እዚኣቶም ሕጂ እንታይ እዮም ዝብሉ? ብምሉኡ እቲ ሙማረሳት ኣብ ኒው ኤጅ ሙቭመንት ደሎ ብምሉኡ ሙማረሳት ሲሕርያ ወዒባዳ ወኽድማ ሊሸይጣን እዩ ኢሎም እዮም ዝዛረቡ ኣብ መወዳእትኡ ማለት እዩ። ሱብሓነላህ፣ ያኒ ናም? ኣብቲ ሙማረሳት ማዕለሽ ከይርስዓ። تفضل. ሻክራስ ከ ኣሎ። እዚ ሻክራስ ሕጂ ኣብኡ እዩ ዝኣቱ። ሻክረት ልጀዘዕ፣ ሻክረት ልታጅ፣ ሻክረት ልገለመለ እንዳበሉ ሻክራ ሕጂ ሰብ በቃ ኖርማል እዩ ዝመስሎ። ከምዚ ናይ ኢነርጂ፣ ናይ መተዓፃፅፎ፣ ናይ ኣብራኽካ ዶ ገለመለ ዶ ገለገለ ኢሉ ወስዶ ክእል እዩ ሰባት። ግን እዚታት ብምሉኡ ኣብኡ ዝኣቱ እዩ። እቲ ዓቂዳ ናይ ሂንዱ ኣብኡ ዝተመርኮሰ እዩ። ሓታ ናይ በዓል ቻይና ማለት እዩ። ስለዚ እቲ ቻክራስ ዝበሃል ዝኾነ ሰብ ሻክራ ሻክራ ክብለካ እንከሎ፣ له عقيدة يعني وهي مداخل للشيطان ማለት እዩ። استحضار ክገብሩ እንከለዉ ማለት እዩ። ስለዚ እቲ ኣብቲ ውሽጢ ምስ ኣተኻ እቲ ፍሩዕ ብጣዕሚ እዩ ብዙሕ። ሕጂ ሓደ ሰብ ኣብ ኩሉ ይኮነን እንዳኣቱ። ሓደ እንተ ደኣ ኣብ ዕልመ ጣቃ ኣትዩ በቲ ናይ ዕልመ ጣቃ እዩ ዝቕፅሎ እቲ ናቱ ምሽዋር ማለት እዩ። ኣብቲ ዕልመ ጣቃ ምስ ኣተወ ከዓ ብዙሕ ናቱ ጨናፍር ኣለዎ። ሕጂ ከምዚ ክትብሎ ዝፀንሐት ነብዓል ሓናን ብኣስማ ኣላህ ልሑስና ዒላጅ ትገብር ንበይኑ እዩ። ብሳብሊሚናል እንታይ ዝበሃል ዒላጅ ትገብር ንበይኑ እዩ። ግን ብምሉኡ ፊል ኣኺር የስል ኢላ ብምሉኡ ናይ ሸይጣን ምዃኑ ማለት እዩ እቲ መንገዲ። ስለዚ ስኒ በብሃይማኖትካ እንዳገበረስ ናብቲ ናይ ሸይጣን እንታይ ሽሙ የእትወካ ማለት ኳይ በብሃይማኖቶም። ስለዚ ኣብቶም ካልኦት ሲኣትዩ ኣሎ ክንብሎ ንኽእል። ሕጂ ንኣብነት ኣብዚ ናይ ጴንጤ ገለ እንድሕር ርኢኺ እዚ ሽምዓ ጌርካ ገለ ንኩላትካ ተኣኪቦም እንታይ ሽሙ ዝገብርዎ ማለት እዩ። ጸሎት ዝገብሩ ንሶም ብናቶም ማለት እዩ። ሶ እዚ ሕጂ ስፒሪቹዋል ከምዚ መንፈስ ወርደና ኣለዎ ዝብልዎ ነገር ማለት ኳይ ናብኡ ሕጂ ዳርጋ ነቲ ሃይማኖት ሰንጢቖም በቲ ናትካ ዓቕሊ ይኣትውኻ ማለት እዩ። እቲ ዓቕሊ ናትካን በቲ ስነ ኣእምሮ ናትካ ኣተሓሳስባን ሃይማኖትካን ብኡ ገይሮም ኣትዮም ናይ ሃይማኖት እንታይ ሽሙ ከትሕዝዎ ደልዩ ቅርፂ ኣብቲ ሃይማኖትካስ ናይ ሃይማኖት ቅርፂ ሒዙ ብኡ እምነት ጌርካ ድሓር መጨረሻኻ እቲ ሃይማኖትካ ተጥፍኦ ማለት እዩ። ከይተፈለጠካ ንዑ ኣጥፊእካ ናብ ናይ ሸይጣን ወርሺፕ ኣቲኻ ማለት እዩ። ስብሓንላህ፣ ያኒ ዳርጋ ከምዚ ክንብሎ ንኽእል። ሓቀይ ዶ? ኣሕሰን፣ እሳ፣ ልክዕ እሳ። በታ ናትካ መንገዲ ገይሮም፣ ያኒ ኡስታዝ፣ ገንዘብ፣ ኣዳውሶ ንሓንቲ ሕቶ ገንዘብ፣ ላትኒ ማለት እዩ። ኣብ እስልምና ስኒ ጓል ኣንስተይቲ ስኒ ዋላ ከይነገርካ ክትምርዖ ትኽእል ኢኻ። ከመይ እዚኣ ክትፈልጣ ማለት እዩ? ከይነገርካ ስኒ ዋላ በዓልቲ ቤት ከላ ስኒ ክትምርዓው ትኽእል ኢኻ ማለት እዩ። Thank you. Thank you. ሕጂ ንሕና ኣብ ምንታይ ንዛረብ ኣለና? ሓንቲ ሓፍትና፣ ሓራይ፣ ሓንሳብ፣ ሓንቲ ሓፍትና ሓቲታ ነይራ ማለት እዩ። ኦኬ፣ ክነግረካ እየ። ሕጂ እዚኣ ንሕና ኣብ ካልእ ስለ ዘለና እኳ እዩ፣ ሙሳ። ሞሶስ። ዳምሱ፣ ተኾንካ ዳ ትሕቶ፣ ተኾንካ ትፈርሖ ዳ፣ እቲ ናይ እስልምና ስኒ ተኾንካ ትፈርሓካ ናይ እስልምና። ይሰክፈካ ድዩ? ኣነ ሓተካ ኣለኹ ሕቶ እኮ እዩ። ሽሕቶ ክብለና ጸኒሕካ ንሓታ ኣለና ማለት እዩ። ሓንሳብ ኣብ ካልእ ስለ ዘሎ እዩ። ዳራ ግደፎ ድሓን ይውረድ፣ ይውረድ ድሓን። ንሕና ካልእ ንዛረብ ኣለና፣ ንሱ ጃስት ኣብ ካልእ ሕቶ፣ ዝጠቕሙ ሕቶ ተዝሓትት ጽቡቕ ነይሩ። ንሕና ኣብ ካልእ ኢና ንዛረብ ዘለና። ስለዚ ሕጂ ኣብቲ ናተይ ኣነ ክኸፍት ከለኹ ምጻኒ፣ ምሸት ክኸፍት እየ ኣነ ሎሚ፣ ክትንትነልካ እየ ጆሃ። ኦኬ፣ ስለዚ ሕጂ ኑር፣ ምናልባት ኣቋሪጽኪ ስለ ዝኾነ እዩ ኣብታ ጉዳይ ቀጽሊ። እንታይ ድብል ነይረ? እቲኦም፣ اللهم حضر በቢ ሃይማኖትካ እዮም እንታይ ሽሙ ዝገብሩ። በቢ ሃይማኖትካ ስኒ፣ የእትውኻ ማለት እዩ እቲ ናቶም። እወ፣ በብሃይማኖትካ ኩሉ በብቲ ንዕኡ ድመስሎ። ሃይማኖት ጥራሕ ከማን ደይኮነ፣ ሓታ እቲ ሃይማኖት ዘይብሉ ከማን በቲ ንዕኡ ድመስሎ። ሓደ ሰብ ስፖርተኛ ተኾይኑ፣ ጂም ድፈቱ ተኾይኑ፣ ኻላስ ብኡ ይመጽዎ። ሓንቲ ኣደ ተኾይና፣ ኻላስ ብኡ ይመጽዋ። ያኒ ሓታ ኻርጅ ሚን ዲን ማለት እዩ። ኣብ ዲን ተለኻ ከዓኒ ልክዕ በታ እስኻ ትኣምነላ፣ ሙስሊም ተኾንካ ብእስልምናኻ፣ መሲሒ ተኾንካ በታ መሲሒኻ፣ ወላ ሕጂ ፊረቕ ተኾንካ ኣብቲ ናይ መሲሕያ በቲ ፊረቕ፣ ያኒ በታ እስኻ ትኣምና ብኣ እዩ ዝመጹኻ ማለት እዩ። ሕጂ እንታይ እዩ እቲ ባጥንያ እንድዩ፣ እሱ ሕጂ እንታይ እዩ እቲ ጸገሙ? ያእቲ ሙተኸፍያ፣ ተሸፊኑ ተጎልቢቡ እዩ ዝመጽእ በቲ እስኻ፣ that's why ሕጂ እንታይ ይብልዎ መሲልካ? ፓራሲቲክ ዝኾነ ኣካይዳ እዩ ዘለዎ፣ ወይ ከዓ ጡፈይሊ እዮም ዝብልዎ። ሌሽ? ለኣኑ ተመሳሲሉ እዩ ዝመጽእ። ያኒ ልኢንሳን ይወስዶ ጽቡቕ ኣሎ እንዳበለ ይኸይድ፣ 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 ዳሕራይ የጅድ ነፍሰሁ ሙተጀሪድ ምን ኩል ሸይ፣ ካብቲ ዝነበሮ ብምሉእስ ኸላስ ያኒ ወጺኡ ይጸንሕ። ወሁናክ ሸሃዳት ያኒ ካብቶም ኣብ ከምኡ ኣትዮም ዝወጹ ያኒ ዋእ ሓንቲ ትብል፣ ኣነ ዕሉም ጣቃ ናይ ሺፋ ኢለ ምስ ኣተኹ፣ ንነብሳ ክትሓዊ ኢላ ዝኾነ ጸገም ነይርኒ ኢለ ምስ ኣተኹ፣ ብኡ ዝጀመርኩ ሙማረሳት እንዳኸድኩ፣ እንዳኸድኩ፣ እንዳኸድኩ ኣብ መጨረሽታ ወጀድት ነፍሲ ሙልሒዳ ትብል። ያኒ ትስእ ምስ በልኩስ በቃ ድሕሪ ክንደይ ግዜ ሙልሒዳ ኮይነ ጸኒሐ፣ ነብሰይሲ ሰንቢደ ኢላ። ሕጂ እንታይ እዩ የስሓብ ሚነክ እቲ ናትካ ኢማን፣ እቲ ናትካ ዓቂዳ በብቁሩብ ድሮፕ እንዳገበርካ፣ ድሮፕ እንዳገበርካ ኢኻ ትኸይድ ማለት እዩ። ونسأل الله السلامة والعافية. ስብሓንላህ። ሕጂ ኣብዚ ናይ ትሪኦ ዘለኽ ገለ ገለ ንኣብነት ሕጂ ኢንካር ሱና ይገብሩ ምሽ ገሊኦም፣ ላ፣ እዚ ናይ ሱናስ ኣይንቕበሎን ኢና ኢሎም፣ ንሕና ቁርኣንይን ኢና ክብሉ ጅምሩ ምሽ። ትፈልጥ ዲኻ፣ ካብቲ ናይ ቁርኣንይን ዝበሃል ድሓር ናብ ኢልሓድ እዮም ክኸዱ፣ እንድሕር ዝኣብኡ ቀጺሎም ማለት እዩ። ምኽንያቱ ኢንካራት እናገበርካ ኢኻ ትኸይድ፣ ተጥፍእ፣ ሓደ ነገር ተጥፍእ፣ ድሓር ንዕኡ ነዊሕ ትሰርሓሉ፣ ገለ ነገር ከዓ ተጥፍእ፣ ንዕኡ ትሰርሓሉ፣ ገለ ነገር ከዓ ተጥፍእ፣ ብድሕሪኡ ላስት ሙልሒድ ኮንካ ትርከብ ማለት እዩ። ሙልሒድ ማለት ጨሪሽካ ካብ እስልምና ወፂኻ ኣላህ ከማን የለን ኣብ ዝብል ደረጃ ትኣቱ ማለት እዩ። ወዚ እቲ ዝገርም ሕጂ ናይዚ እዞም ሰባት እዚኦም ማለት እዩ፣ እዚ ሓደ ትካል ንብሎ ዘለና ናይ ኮች፣ ንሰባት ሲ በብቲ ደድሌቱ እንዳገበረ ናብቲ ናይ ሰይጣን፣ እንታይ ሽሙ፣ ናይ ሰይጣን ዒባዳ ምግባር ንዕኡ ወይ ከዓ ኣምልኾ ሰይጣን ተባሂሉ ዝፅዋዕ ናብኡ ንምእታው እዩ። እዚ ኩሉ ሃይማኖታዊ ዘይብሉ ሰብ ንምግባር ዝተዓለመ እዩ። ስለዚ ኣባና ጥራሕ ታርጌት ዝገበረ ኣይኮነን፣ ኣብ ኩሉ እዩ ታርጌት ዝገበረ ማለት እዩ። ስለዚ ንዕኡ ዝሰርሑሉ ሰባት ከዓ የፍርዩ። በስ ኣነ ሓንቲ ክሓተኪ ሰብ ዝሓታ ኣላ እሞ ሓደ ሓቲትን ነይሩ። እዚኣ ኸ እንታይ እያ? ኣብ ኢማራት ዕላጅ ጣቃ ዝበሃል ኣሎ። ዕላጅ ጣቃ ኢሎም ብጣቃ ተዓሊጀ ገለመታት ዝብሉ ሰባት ኣለዉ፣ ግን ኣይተዓለጁን ከዓ ዝገርመኪ፣ ማዕኑ ኸላስ ማሽተቐል ኣስለን። ሕጂ እንታይ እዩ እዚ ዕላጅ ጣቃ ዝበሃል ገይሮሞ ዘለዉ? ይኸፍሉሉ፣ ገንዘብ ከፊሎም ገለ ቢሎም ሲ ወላ ሓንቲ ከዓ ኣይጠቐሞምን፣ ኣይጠቐሞምን። እስኪ ብዛዕባ እዚኣ እንተላትኪ። እዋ፣ እሱ እንዲ ኡስታዝ ኣዳምሶን፣ ተዓንተ ወይ ሂሊን ብኤነርጂ ንብሎ ድነበርና፣ እቲ ዕሉመ ጣቃ ድብሎ ድነበርኩ እሱ እዩ። ሰብሲ ዒላጅ ንኽገብር ብኤነርጂ። ሕጂ ኤነርጂ ከእቱ ናብ ነብሱ፣ ኤነርጂ ከውፅእ። ሕጂ ተዓንተ ወይ ንብሎ ድነበርና ሓታ እቲ ኣስማ ኣላህ ኣልሑስና ድጥቀሙሉ ንምሕዋይ ክበሃል እንከሎ፣ ኤነርጂ ከተእቱ ወይ ከዓ ጣቃ፣ ጥዑይ ፅቡቕ ጣቃ ከተእቱ ናብ ነብስኻ ብዝብል መልክዖም ዒላጅ ድገብሩሉ። ሕጂ እዚ ዒላጅ ብጣቃ ዝበሃል ዘሎ ንሱ እዩ። ያኒ ንሱ እዩ። وما يحصل أي شيء፣ ኣይትሓዊን ኢኻ፣ ኣይተብልን ኢኻ፣ ገንዘብካ ጥራሕ ኢኻ ትኸስር። እዚ ከዓ ብምሉኡ ኣለዎ። ኣብ እዚ ኣሕመድ ዒማራ ሕጂ ሙዓሊጅ ብጣቃ እዩ ከሱ፣ ከምኡ እዩ ዝጥቀም። ግን ኣብ መጨረሻ ወላ ሓንቲ የብሉን። ኢላ ተለቢስካ ክትወፅእ ትኾንካ ማለት እዩ። ሃከዛ ኣነ ሕጂ ናብኣ እንዲ? እወ፣ في أحسن الحالات ከዓ ወላ ሓንቲ ትሓይሽን ኢኻ፣ ግን في كثير من الأحيان ተለቢስካ ኢኻ ክትወፅእ ካብኡ። ምኽንያቱ ጣቃ ኣስለን ዝመጻካ ጣቃ ብደገ ስኒ የለን። ያኒ ንስኻ ኢኻ ብውሽጢ ካብቲ ትበልዖ፣ ካብቲ ጣቃ ክትረኽቦ ዝግባኣካ ነገራት ኣሎ። ያኒ ወዲ ሰብ ጣቃ የድልዮ፣ ሓይሊ የድልዮ፣ ኤነርጂ የድልዮ። ገለ እዚ ከዓ ካብቲ ዝበልዖ ነገራት እውን ኣሳሲ እዩ፣ መሰረታዊ ዝኾነ ነገር ኣሎ። ግን ንሱ ባዕሉ ሓደ ሓይሊ፣ ፍሉይ ሓይሊ ክእትወልካ ኣብ ነብስኻ እንድሕር ኮይኑ እኮ፣ ኣዳ ኸላስ ተለቡስ ማለት እዩ። ያኒ ይደኽል ፊክ ጅኒ፣ ካብቶም ኣጋንንቲ ሓደ ኣትወካ እዚ እዩ። እንታይ ድዮም ድብሉ መሲልካ ኡስታዝ ኣዳምሶን? ክልተ ዓይነት ጣቃ ኣሎ እዮም ድብሉ እሶም። ሕጂ እቲ ጣቃ እቲ ፊዚካል ኤነርጂ ምሽ ኣሎ፣ እሱ ኣሎ እዩ። ብደይኩ ንሱ ከዓኒ ጣቃ ሩሕያ ድበሃል ኣሎ ይብሉ። ሕጂ እዚ ጣቃ ሩሕያ ንስኻ ሃል ኣለካ። ሓደ ሰብ ምሽ ኣሎ ኣብ ከባቢኡስ ዘይረኣይ ሓደ ከምዚ ከቢብ ድኾነ፣ ከምዚ ኩዕሶ ምሽ ኣሎ፣ ንስኻ ኣብታ ውሽጢ ኩዕሶ ዝኣተኻ ከምኡ ዓይነት ንዓኻ ድጋርደካ ኣሎ። ሕጂ እሱ ክጸሪ ኣለዎ። ሕማቓት ሰባት ተልዮም ኣባኻ ወይ ስኻ ሕማቕ ሓሳብ ተለካ እሱ እንዳረስሐ ይመጽእ፣ ንዕኡ ክተጽርዮ ኣለካ እዩ ዝብሉኻ። ሕጂ ዒላጅ ቢጣቃ ክበሃል ከሎ ንሱ እዩ፣ ነቲ ናትካ ኦራ ድብልዎ ደለዉ፣ ነቲ ናትካ ሃላ ጣቅያስ ንዕኡ ንክተጽርዮ እዩ። ሕጂ ወፊ ከሲር ሚነል ኣሕያን እስታዝ ኣዳምሶም ብፍላይ ኣብ መሻክል ዘውጅያ ኣትዮም ናብ ዒላጅ ቢጣቃ ድኸዱ፣ ያዕኒ 100% ተበልና ከማን ምግናን ኣይኮነን፣ ኣብ ምፍታሕን ምፍልላይን ተዘይኮይኑ ኣብ ዒላጅ ቢጣቃ ከይዱ ሓዳሩ ዘመሓየሸ ሰብ፣ ያዕኒ፣ እዚ ኣሎ ኣነ ሰሚዐ ኣይፈልጥን እየ ሰራሓ። ሓታ እቶም ድወጹ ካብኡ ከማኒ ከምኡ እዮም ድብሉ። መሻክል ዘውጅያ ኮይንካ ናብ ሙዓልጅ ናይ ጣቃ ወይ ናይ ኮች ገለመለ ከይድካ፣ ወላ ሓንቲ ዝመሓየሽ ነገር የለን ኢላ ክትፋታሕ ተዘይኮይኑ። ወሃዛ ዩኣኪድ ኢኑ እቲ ነገር እቲ ብሓፈሽኡ ሸይጣን እዩ ምዃኑ ማለት እዩ። እታ ዘለዓለት ለቨል ስራሕ ድገብራ ሸይጣን ንሰኣታ ታች ድወስደላ ማለት እዩ። ካልእ እዛ ናይ ዒላጅ ቢጣቃ ንስኣ ገለ ክብል ደልየ ነይረ ምስኣ፣ በስ፣ ያኒ፣ ስጋብ ዝዝክራ ድሓን ቀጽል ሰብ ኣዳም። እወ፣ ስብሓንላህ። ስለዚ ሕጂ እዚ ነገር እዚ፣ ናብኡ ዝወስድ፣ ሽፉ፣ ኣሸይጣን ዕንዱ ኸጠዋት፣ ወላ ተተቢዑ ኸጥወት ሸይጣን ይብለና። ኸጠዋት ሸይጣን። እቲ ኸጥዋት ሸይጣን፣ ያኒ፣ ሸይጣን ሲ ስቕ ኢሉ ኣይኮነን መጺኡ ጎቲቱ ናብቲ ኩፍር ዘእትወካ ማለት እዩ። ኸጠዋት ኣለዎ። እዚ እንታይ ሽሙ ኣለዎ፣ ስቴፕስ ኣለዎ። እዚ ስቴፕስ እዚ ቀስ እንዳገበረ እዩ ዘእትወካ። ሕጂ ሓደ ካብቲ ስቴፕስ እዚ ሞደርን ኮይኑ መጺኡ ዘሎ ማለት እዩ። ምናልባት ቀደም ነዚ፣ ከም ቀጥታ ተኣሽሙ ይጥቀሙሉ ነይሮም፣ እዞም ሱሓራ ገለ መለታት ይጥቀሙሉ ነይሮም ይኾኑ፣ ግን ቀጥታ ክኸውን ይኽእል። እዚ ሕጂ ግን ከም ተኣሽሙ ኮይኑ እዩ መጺኡ ዘሎ፣ ከም ዘመናዊ እሞ እቲ ሕጂ በቃ ተማሂረ ወይ ከዓ ገለ ዝብል ሰብ ናብኡ ንኽኣቱ ዝግበር እንታይ ሽም እዩ። ያኒ ምኽንያቱ ብኻልእ ሽም እዮም ሕጂ ጸዊዖሞ ዘለዉ ማለት እዩ። ልክዕ ከምቲ ነታ ኸምር ብኻልእ ስም ጸዊዖም ብዝበለጸ ተኣሽሙ ገይሮም ገለ ትበሃል ሽዑ ሕጂ ካልእ እዩ ወዛ ጅምር። ሶ ረሱል ሰለላሁ ዐለይሂ ወሰለም ሽፉ ፊ ናትና ህይወት ናይ ሙስሊም ህይወት ወላሂ ከም ረሱል ሰለላሁ ዐለይሂ ወሰለም፣ ላይፍ ኮች የለን። ያኒ በቲ ላይፍ ኮች ናቶም ማለት እዩ። ከም ረሱል ሰለላሁ ዐለይሂ ወሰለም፣ ናይ ህይወቶም ምምሕዳር ኣብነት ኮይኖም ንዓና ዝኾኑና እሶም እዮም። ስለዚ ኣብ ረሱል ሰለላሁ ዐለይሂ ወሰለም እቲ ኣብነት ናትና ዘሎ ማለት እዩ። ዴይሊ እንታይ ክትገብር፣ ከመይ ክትገብር ከም ዘለካ፣ ከመይ ጌርካ ክትከይድ ከም ዘለካ፣ ምስ ኣላህ ስብሓነሁ ወተዓላ ነታ ትመጽእ ዘላ ከመይ ጌርካ ሰሪሕካ ትኸይድ ከም ረሱል ሰለላሁ ዐለይሂ ወሰለም ዝገለጹልና የለውን ማለት እዩ። ሹፉ፣ ሕጂ ክንክተል እንድሕር ኮይና ንዓና ካብዚ ንምውጻእ እዮም እዚ ኩሉ ዝገብርዎ ዘለዉ። ካብዚ ነገር ንስኻ ወጺኻ ስኒ ሓደ ላይፍ ኮች መጺኡ ናትካ ህይወት፣ መሰረት ገይሩ በቃ ከምዚ ግበር ሎሚ፣ ከምዚ ግበር፣ ከምዚ ግበር፣ ከምዚ ግበር ይብለካ ማለት እዩ። እዚ ኩሉ ከምዚ ግበር፣ ከምዚ ግበር ዝብል ዘሎ ኣብ ረሱል ሰለላሁ ዐለይሂ ወሰለም ህይወት ኣለና። ካብኡ ክንወስዶ ንኽእል ኢና እንታይ ከም ንገብር ማለት እዩ። ስለዚ 24 ሰዓት እንታይ ይገብሩ ነይሮም ረሱል ኢልና፣ ናቶም ታሪክ፣ ክንፈልጥ ኣለና ማለት እዩ። እዚ ሕጂ ዝገብርዎ ዘሎ ነዚ ንምጥፋእ ስለ ዝኾነ ንሕና ኸኣ ብኣንጻሩ ኣብ ከምዚ ዓይነት ከይንወድቕ ኣይግብኣናን እዩ። ስለዚ ባዕልና ናይ ህይወትና መመሓደርቲ ካብ ረሱል ሰለላሁ ዐለይሂ ወሰለም ካብቲ ረቢ ዝኣዘዘና ብኡ እንድሕር ኬድና፣ ብሉጻት ተኣሽሙ ክንከውን ንኽእል ማለት እዩ። ምናልባት ኑር፣ ወሪድኪ ኣለኺ መስለኒ። ኦኬ፣ ክስሕበክማ። ጠይብ፣ ካልእ ምናልባት ከተጠቓልል እያ ምእንታን፣ ዳርጋ እቲ ግዜ እውን ንውድእ ስለ ዘለና፣ ሕቶ ተለኩም ሃቡ፣ ሕቶኹም ንገርዋ ከይከደት ከላ ማለት እዩ። እቲ ግዜ ከደና ስለ ዘሎ፣ ከምዚ ትፈልጡ 1 ሰዓት ጥራሕ እዩ ዘሎ። ስለዚ ንሳ እውን ኣጠቓሊላ ንኽትነግረና ማለት እዩ። ሰላም ዓለይኩም ማህር። السلام عليكم ورحمة الله. وعليكم السلام ورحمة الله وبركاته. كيف أخبارك؟ ጽቡቕ ነይራ፣ ስታንት ወይ ስሰብና ኢልካ ጽቡቕ ነይሩ፣ ግዜ ከይዱ ከማን። እዋ፣ እዋ፣ بارك الله فيك. الموضوع ده مهم شوية بالمناسبة. نعم والله. ኑር ተትመጽእ ጽቡቕ ነይሩ፣ እኳ እንታይ ተወድሕ ሸይ معين። እዚ እቲ ቃያ ንሱ ድዩ፣ እዚ ትገልጾ ዝነበረት? እቲ ቃያ ንሱ ኣይኮነን እያ ዳምሶን። እዋ። እዚ ንባዕሉ ሕጂ ካብቲ ጸወታ ናይ ሸይጣን እዩ ማለት እዩ። ሕጂ ዋላ እቲ ዝቃወም ዘሎ ሰብ፣ ሕጂ ንኣብነት ሓንቲ ወይ ዶክተር ሃይሰም ጠልዓት፣ ገሊጽኩም ነይርኩም፣ ኣሎ መጻሕፍቲ ዝጸሓፎ PDF ናቱ ኣሎ። መራ ጠቓሚ ዝኾነ ማለት እዩ። ሰብኣይ ማሻኣላህ ረቢ ፈትሓ ዓለይሁ ኣብዚ ነገር እዚ። በስ እቲ ቃያ እሱ እንታይ ይብለካ ሕጂ፣ እቲ ቃያ ናቶም ሓቁ እዩ። እቲ ቃያ እዚ ነገር ኣይኮነን፣ እዚ ነገራት። እዚ ከይድካ ብጣቓ ምእታው ወይ ከይድካ ሸይጣን ነፍስኻ ትገዝእ ሸይጥ፣ እዚ ኮነ እንተ ቃያ እቲ ቀንዲ ዘሎ ንስኻ ተቐባልነት ክህልወካ እዩ። ነዚ ሓድሽ ዓቂዳ ዝለዓል ዘሎ ምስ ፊትና ናይ ዱሃይማ ናይ ነቢ ሰለላሁ ዐለይሂ ወሰለም ፊትና ዱሃይማ ማ ተትረኩ ኣሐደን ኢላ ለጠመትሁ ለጥማ ምሽ ኢልና። እዋ። ሕጂ እዚ ሓደ ካብቲ ናይ ዱሃይማ እዩ። ንኣብነት ሕጂ እዚ ናይ መጠረሽታ ኣብዚኦም፣ ግብፂ ኣለካ ሓንቲ እዚ ናይ ተኩዊን ዝበሃሉ ፈሊጥካዮም ኣለኻ ምሽ? እዋ። ካልኦት ከዓኒ ሙእተመር ክሮዝኒ ዝበሃል ነይሩ፣ ዝከር ኮይንካ ኣብ ቅድሚ ክንደይ ዓመታት ኣብ ሺሻን ገይሮም፣ ሩስያ ገይሮም ነይሮም። ተኣሲል እዩ ኣዳም ሾን ዝካየድ ዘሎ። ኣጋጣሚታት ኣይኮነን። ተኣሲል ነዚታት እዩ። እዚ ከዓ ነቲ ፍረ ናቱ እዩ። ሕጂ ብኸመይ ይገልጾም ንሱ? እዚኦም እቲ ሰራዊት፣ እዚ ንባዕሉ ሰራዊት ናቶም እዩ ማለት እዩ። ከም ሰራዊት እዮም ዝሓስብዎ። ከምዚ ንሕና ሓሳብ ንብሎ እምበር ንዖም ሓሳብ ኣይኮነን። ወራር እዩ ዝበሃል፣ ይወሩኻ እዮም ዘለዉ። ሕጂ ንስኻ ኣበይ ትቃወም? ወላ ክትቃወም ከለኻ ኣብቲ ወራር ኢኻ ትቃወም። እቲ ቃያ ተዘይፈሊጥካዮ ክትሰዓር ኢኻ። ኣድና ሸይ፣ ኣድና ሃደፍ ዝረኽብዎ ካባኻ፣ ኸላስ ኣነ ጽቡቕ ኣለኹ እንዳሰገድካ እንዳጾምካ ከይድካ ምስኦም ከኣ ብሽርክ ትውዕል ማለት እዩ። ወይ ከኣ ነብስኻ ትሸጣ ናብ ሸይጣን። ላኪን እቲ ቃያ ካልእ እዩ። ሓድሽ ዲን፣ ሓድሽ እስላም፣ ሓድሽ ዓቂዳ ይለዓል በቲ ናቶም ልክዕ ከምቲ ንኻልእ እምነታት ኣብ ኣውሮፓ ዝሰዓርዎ። እዚኣ ከኣ ነቲ ሓሳብ፣ ነቲ እምነት ናይ እስላም፣ እቲ ኢማን፣ ሽግሮም ኢማን እያ ነይራ። ነቲ ኢማን ከመይ ገይሮም የጥፍእዋ ካብ ልቢ ሰብ እዮም ዝሰርሑሉ። ናም፣ ናም። እቲ ቃያ ዓብዪ እዩ። እዋ፣ እዋ፣ ገፊሕ እዩ። ሽኩረን ኣዳም ስዑድ ሳሕ። ዝሃብካኒ ጽቡቕ ተማሂርና ሎማዓንቲ። ኣዛን ንክዛዘን ክወርድ ይኽእሎ። ኣብሽር፣ ባረከላሁ። ተመጺኣ ከኣኒ እቲ ቃያ እንታይ እዩ እስኪ ተሓቲትካ ሕተተለይ፣ ባረከላሁ። እዋ። ጠይብ፣ እንሻኣላህ ኑር፣ ትመጻና ኣላ መስለኒ። እቲ ቃያ ናቶም፣ ሃደፍ ናቶም፣ እቲ ቀንዲ ንሳቶም ዝደልይዎ ነገራት እንታይ እዩ? ምናልባት ንምጥቕላል ኢና ሕጂ ኣብ መጨረሻ ኢና በጺሕና፣ ኣብቲ፣ ሓንቲ ሰዓት ጥራሕ ስለ ዘላትና ኣብዚ ፕሮግራም እዚ ማለት እዩ። ኑር፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሕጂ ማዕለሽ፣ ቴሌፎን መጺኣትኒ። እዋ፣ ሰማዕኩኹም። ኣብሽሪ። ሕጂ እዚ ኩሉ ዝገብርዎ ዘለዉ እቲ ቃያ ናቶም ወይ الغاية، ما هي الغاية أختي نور؟ هذه غاية أم وسيلة، هذه الغاية؟ እወ፣ እዚ ኩሉ ዝግበር ዘሎ ወሲላ እዩ። እቲ ቃያ ፊል ኣኺር፣ እቲ ሰብ ካብ እቲ ዒባደቱላህ ወፂኡ ኣብ ዒባደተ ሸይጣን ምውዳቕ እዩ መጨረሽታ። ኻላስ፣ ኩሉ ሰብ ዓቢድ ናይ ሸይጣን ምዃኑ እዩ። ካብቲ ተውሒድ ወፂኡ ሰብ ኣብ ኩፍር ወሽርክ ንክወድቕ ማለት እዩ። ዘይኮነስ ተቐቢልዎ ምሽ? ክግደድ ዘይኮነስ፣ ብሓይሊ ዘይኮነስ፣ እሱ ተቐቢልዎ ተቐቢልዎ። ሕራይ። ተቐቢልዎ። እወ፣ ኣኪድ፣ ኡስታዝ፣ ምኽንያቱ እንታይ እዩ፣ እቲ መስርሕ ዋላ ተሪኢኻዮ፣ መስርሕ ናይ ኢቕናዕ እዩ ዘሎ። ያኒ እቲ ሰብሲ የስል ብህል ኣምር ኢኑ ኣብዚ ዝኸዶ ዘሎ መንገዲ እቲ ምሽዋር ብደስታን ብሓጎስን ከም ዝኸይድ እዮም ዝገብርዎ ዘለዉ። ወተጅድ ኢኑ ሕጂ ሚነል ሙስሊሚን፣ ሚን ኣኽዋትና ሙስሊማት፣ ብሓጎስ ብደስታ እንዳሰሓቓ እዚ ሓዲስ እዚ ገለመለ ትብልዎ ዘለኹም፣ እቲ ንዓኹም ዘለኩም ታሪኽ ናይ እስልምና ሓሶት ታሪኽ እዩ፣ ኢለን ዝስሕቀኻ ያኒ። ወሁማ፣ በቲ ኣሚነንኦ ዘለዋ እቲ ዘለና ሓዲስ ጌጋ ምዃኑ፣ ወይ ከዓ እቲ ዘለና ሱና ጌጋ ምዃኑ ፈርሓኒን። ለኣኑ ሁማ ወሰሉ ኢላ ዕልም ላ ያዕለሙሁ ልኣኸሩን ያኒ። ስለዚ እቲ ጉዕዞ ደስ እንዳበለካ ከም ትጓዓዞ እዮም ዝገብሩኻ ማለት እዩ። ወየስል ብሂም ልኣምር ከዓኒ፣ ያኒ፣ ቀራቢን ገለመለ እንዳቐደሙ ከም ዝኸዱ እዮም ዝኾኑ እቲ መጨረሽታ እቲ ጉዕዞ ማለት እዩ። ፈሁወ ቢልኢቕናዕ ወብደስታ እዩ እምበር ብግዴታ ኣይኮነን። ቁርኣኒን ናቶም ጨንፈር ድዮም ኣይኮኑን? እዮም፣ መሳርሒ ናቶም እዮም። እዚ ትምህርቲ ናይ ሙቃረነት ኣልኣድያን ከ ናቶም መሳርሒ ድዮም ኣይኮነን? ኣኪድ ኣብኡ እዩ ዝኣቱ። ጠይብ፣ ስሕር ጥራይ ኣይኮነን እዚ ነገር እዚ፣ ካልእ ነገራት እዩ ዘለዎ፣ ሓቀይ ዶ? ንሱ ከም እወ። ዝበልካዮ ኣንተ ወይ ሱም መዓል ዓሰል ሓዊስካ እወ። ንሰብ ምሃብ ማለት እዩ። ሓዊስካ ንሰብ ምሃብ ማለት እዩ። ሕጂ ኩሉ ወሳኢ እዩ። ከም እባ ዓሚን እንታይ ክንገብር ኣለና? ብኸመይ ነብስና ንከላኸል? ከም ተራ ሰባት ሙስሊሚን እንታይ ክንገብር ኣለና? ንሕና ዓሚን ደኣ ኣተውሒድ ሱመ ተውሒድ ዓቂዳ ናትና ከነተርር ኣለና። ክንመሃር ኣለና። ኣብ ህይወትናስ ያኒ ነዒሽ ብታ ህይወትና ክንነብራ ዘለና ልክዕ በታ ዓቂዳ ናትና በታ ላኢላሃ ኢለላህ ክንነብር ኣለና ማለት እዩ። ኢምፕሊመንት ኣብ ህይወትናስ ኢምፕሊመንት ክንገብራ ኣለና ንሳ። ንሳ እታ መስርሕ። ሽኩረን፣ ኣዳም ሰላም ዓለይኩም። ማዕለሽ ኣዳም፣ ተኸይልካ ካልእ ግዜ ግበረላ እዚኣ ኣርእስቲ እዚኣ መፂና ምሳኻ ኢንሻኣላህ። ብኢዝኒላህ። ደስ ኢሉኒ እዚ ኣርእስቲ እዚ። እዋ፣ ጽብቕቲ ኣርእስቲ እያ። ተኸይልካ? ጽብቕቲ ኣርእስቲ እያ። ባረከላሁ ፊክ። ኢንሻኣላህ፣ ክንገብረላ ኢና። اختار لنا يوم إن شاء الله نجيك بإذن الله، نقعد معك، نغير معك الموضوع. نعم، نعم. إن شاء الله. الله يسلمك، بارك الله فيك. طيب، ኑር፣ ናይ መጨረሻ መጠቓለሊ ኢንሻኣላህ ተጠቓልል እያ። ዳርጋ ወዲእና ስለ ዝኾንና ክንዓፁ ስለ ዝኾንና፣ ንመጠቓለሊ ዝኸውን ሓደ ሓሳብ ምሃብና ብድሕሪኡ፣ ዕድል ክበኪ ኢለ እየ። طيب، بارك الله فيك أستاذ ኣዳምሶን። ኣነ ከጠቓልላ ተኾይነ ልክዕ ኣብቲ ዋቅዕ እንታይ ክንገብር ኣለና እዩ ዝብል። ምክንያቱ ኩሉ ዘረባና ሕጂ እንታይ እዩ? ንክንጥንቀቕ ንነብስና ንኸነድሕን እንድዩ። ዝኾነ ይኹን ሰብ መሻክል ዘውጅያ ሃሊካ፣ ፀገም ናይ ስድራ ሃሊካ፣ ፀገም ናይ ቆልዓ ሃሊካ፣ ህይወትካ ክተመሓይሽ ደሊኻ ናብ ኮች ኣይክየድን። እዚኣ እታ ቀንዲ መልእኽቲ ናተይ ማለት እያ። ናብ ኮች ኣይንኸይድን። ስትረስ ዲሃሊና ገለ ዲሃሊና ናብ ቴራፒስት ዲና ክንከይድ። ኣወል ሸይ ከዓኒ ህይወትና ክነመሓይሽ ተኾይና ናብ ረብና ቀሪብና ኢና ክነመሓይሻ ንኽእል ማለት እዩ። እዚኣ እታ ቀዳመይቲ መልእኽቲ። ኣብቲ ዝለዓለ ለበላት ናይ ስትረስ ናይ ፀገማት ናይ ሓንጎል እንተ ደኣ ኣሊና ኮይና ከዓኒ ናብቲ ዝምልከቱ ኣካል ንኸይድ። ናብ ሜንታል ኮች፣ ናብ ማይንድሰት ኮች፣ ናብ ላይፍ ኮች ዝኣመሰለ ኣይክየድን እዩ ከምዚ ዓብዪ ፀገማት ሃሊካ። እዚኣ እታ ቀዳመይቲ መልእኽቲ ነቲ ተራ ሰብ ከምዚ ከማይ ማለት እዩ። ካብኡ ሓሊፍና ነፍቶም ኣብቲ ኮቺን ኣቲኹም ዘለኹም ሰባት ከዓኒ ያዕኒ ኢተቁላህ ፊ ኣንፉሲኩም፣ ናይ ሰብ ድሓን ይትረፍ እሞኒ ፊ ኣንፉሲኩም። እዚ መንገዲ እዚ ናበይ እዩ ከብፅሓኩም? ተገንዘቡ፣ ፈትሽዎ ንቅድም ቅድሚ ምእታውኩም። ምክንያቱ መብዛሕትኡ ሰብ ብዓይኒ ቢዝነስ ስለ ዝኣትዎ፣ it's not ከምኡ ይኮነን። ዳሕራይ እንታይ እዩ? ዝኾነ ይኹን ካብዞም ኣብ ኮቺንግ ዘለዉ ሰባት፣ ኮችስ ዝኾኑ ማለት እዩ፣ እዚ ትምህርቲ እስካበይ ኢኻ ኣምፂኻዮ፣ ኣበይ ኢኻ ተማሂርካዮ ኢልካ ከዓ ኣስታዝ ኣዳምሶን ድምልሰልካ የለን እቲ ፀገም። እንታይ እዮም ዝብሉ? እዚ ናተይ ኤክስፒሪየንስ እዩ፣ ብናተይ ዘበልክዎ ስለ ዝኾነ ጥዒሙካ ውሰዶ፣ ኣይጠዓመካን ግደፎ፣ ክትሓተኒ መሰል የብልካን ዝብል ኣሎ። ናይ ብሓቂ ተማሂርካ እንተ ደኣ ኣነ ትምህርቲ ይህብ እየ፣ ንሰብ ኣገልግሎት ይህብ እየ እንድሕር ትብል ኮንካ፣ ሚን ሓቂ ናስ ዓለይክ ኩላ ሓርፍ ተብፅሓ ዘለኻ፣ ኩላ ፕራክቲስ ንሰብ ትህባ ዘለኻ ካብዚኣ እየ ኣምፀያ ክትብል ሓቂ ናስ ዓለይክ ማለት እያ። ስለዚ እዚ ስለ ዝኾነ፣ ኣብ ኮቺንግ ዘሎ ሰብ ከዓኒ ንነብሱ ከተባሃለዎ፣ ንሰባት ከዓኒ ብቕንዕና ክቐርብ ኣለዎ። እንተኾነ እዚ ነገር እዚ ኣየድልዮን እዩ ካብ መሰረቱ ንዕኡ ከማን፣ ይብል ማለት እዩ። ወነስኣሉ ላህ ሰላመተ ወልዓፍያ ንኩላትና። ጀዛኩም ላሁ ኸይረን። ባረከላሁ ፊኪ ኑር፣ ብጣዕሚ፣ ዝገለጽክዮ ዓብዪ ጉዳይ፣ ቀሊል ነገር ኣይኮነን። ኣብ ኩሉ፣ ብኩሉ ቦታ፣ ብኩሉ ኩነታት ክመጻና ዝኽእል ስለ ዝኾነ ኩላትና ክንጥንቀቐሉ ኣለና። ስለዚ እታ ናይ መጨረሻ ንብላ እንታይ እዩ? ንርጃዕ ኢለላህ ስብሓን ወተዓላ። ንሕና ሙስሊሚን ኢና። ኣላህ ስብሓን ወተዓላ ረቢ፣ ያኒ፣ ኣውሪድልና፣ ቁርኣን ኣውሪድልና፣ ወረሱል ሰለላሁ ዐለይሂ ወሰለም፣ ዝመርሑ ነቲ ህይወትና፣ ያኒ፣ ናይ ህይወት መራሒ እዮም ረሱል ሰለላሁ ዐለይሂ ወሰለም። ብኸመይ ክንከይድ ከም ዘለና በቲ ረቢ ዝደልዮ ነጊሮምና እዮም። ስለዚ ኣብ እስልምና፣ ከምዚ ጎደሎ ነገራት ዝበሃል ነገራት የብሉን። ሙሉእ ዝኾነ ህይወትና ከመይ ከም ንኸይድ ነጊሮምና እዮም። ስለዚ ብኡ ክንመሃር ኣለና፣ ናብኡ ክንቀርብ ኣለና። ዝኾነ ጸገማትና ብኡ ቢልና ክንፈትሖ ይግባእ ማለት እዩ። ኢላ ሜዲካል ተድዮ ኮይኑ ናብ ሕክምና ክትከይድ ኣለካ ዘብለካ ነገራት ኣሎ። ግን እዚ ካልእ ነገራት፣ ናብኡ ዘይምኻድ ኩሉ ነገራት፣ ኣብ እስልምና ተማልአ ስለ ዝኾነ ማለት እዩ። ስለዚ ክንምለስ ኣለና ናብ ኣላህ ስብሓን ወተዓላ። ዓቂዳ ናትና ከነሕድሶ ኣለና፣ ዓቂዳ ናትና ከነትርሮ ኣለና፣ ክንመሃሮ ኣለና። እዚ ነገራት እዚ ብጋንኡ ክንፈልጦ ክንክእል ኣለና። ስለዚ ካበይ ከም ትወስድ እቲ ዕልሚ እውን ክንፈልጥ ኣለና ማለት እዩ። ዝኾነ ነገር መፂኡ ኢልና፣ ማለት እዛ ዱንያ ትፈልጥዋ ከም ከያዲት እያ። ንገለ ገንዘብ፣ ንገለ እንተኣሽሙ ኢልና ከይነኣትዎ። ሶ በዚ ናይ ሎም መዓልቲ ክንውዳእ ኣለና ማለት እዩ። ዳርጋ ዕፀው ብሉና ኣለዉ። ሽኩራን ዋላሂ ኑር፣ ብጣዕሚ፣ ያኒ ዓብዪ ነገር ኢኺ ሎም መዓልቲ ጌርክልና ማለት እዩ። ብዙሓት ተማሂሮም ክኾኑ በዚ ተስፋ ገብር። بارك الله فيكم، يعني رفع الله قدركم ነዚ ዕድል ዝሃብኩምኒ ኣነ ولحسن استماعكم ክብለኩም እደሊ። በስ እሲ جزاكم الله خيرا ورفع الله قدركم. ኣላህ ይሰልምክ። እንሻኣላህ ከምዚ ዓይነት ክህልወና ከሎ ከዓ ክትመፀና ማለት እዩ ካልእ ግዜ። ተመሳሳሊ ናይዚ ጉዳይ ሒዝክዮ ዘለኺ፣ ብኢዝኒላህ ያኒ ምሳና ክትኮኒ። ብኩላትኩም ተሳተፍኩም ሽኩረን ንብለኩም። ነብዕል ሓናን ከምኡውን ካልኦት ኣብ ዘለኹም ኣሕዋት ብጣዕሚ ነመስግነኩም ማለት እዩ። ጀዛኩም ላሁ ኸይረን። ስለዚ ዝመፅእ ዘሎ ቀዳም ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።